منفس قدس كنجمروينا እግዚአብሔር ይመስገን ቋዳ ሐና ቤት አምላክ መጻኹም ሃሌሉያ ኢየሱስ ጌታዬ እግዚአብሔር ይመስገን ሃሌሉያ ኢየሱስ ከመለስ እግዚአብሔር ይመስገን ሃሌሉያ ኢየሱስ ጌታ ባዕሉ ብናይ ትእዛዝ ጭድርታን ብድምጺ ልቀ መላእክትን بملخت أملاخ كاب سماي كورديو اتهم بكريستوس زموتون قدم كتنسو يوم دحرزي نحنا بهوت نحنا زلنا نمقبال كويتا اب اير مساتاتهم حبيرنا بدبنا خنل علينا كم اون نحوارو مسكويتا خنبرينا دكيم بزنقالات زين نحد حدكم تطانانو هاليلويا يسوع يسوع مملاس نعنا متصننا እግዚአብሔር ይመስገን ሃሌሉያ ኢየሱስ ከመለስዩ እትዝመጽ ከመጽዩ አይክድንጉይኒ ድማ ተባይሎ ተጻሒፉሎ ሃሌሉያ ኢየሱስ ሃሌሉያ ሕዋቴ አብናይ በዓል ጳውሎስ ጊዜ አብናይ በዓል ጴጥሮስ ኢየሱስ ቀሪቢኡ ከመጽእ ይብሉ ነሮም ሎምዳ አኽንዴናይ ዘይቀርብ ሃሌሉያ ኩሉ ጊዜ እተዳለኩም ኩኑ ይብለና ናይ እግዚአብሔር ቃል ሃሌሉያ እግዚአብሔር ሆይ ንዓኻ ክትመጽእ ከለካ መታን ድልውት ኮይና ክቀበለካስ እግዚአብሔር ንልበይ አዳልዎ እስከንበሎን እግዚአብሔር ሃሌሉያ ንልበይ አዳልዎ ከምተን ሓሙሽተ ለባማት ጤነኤን መሊኤን ንጎይታ ዝጸባበዮ ነበራ እግዚአብሔር ይመስገን ሎሚ ድማ እግዚአብሔር አቤትካ እሙናት ኮይና ለባማት ኮይና እግዚአብሔር ምስኻ ከነማላለስ እግዚአብሔር ሆይ ኣብ ሕልፍኒ ክንኣቱ بتصلوتن قال أملاخن إجزاء مسخا كيزي خنا حلف دلوات كوينا خنركب إجزاء دقفنا كل ساعة تدالهم كنو تباهيلو خمسة تحف إجزاء كندالو إجزاء هوي أو نلبنا إجزاء الدالو إجزاء هاليلويا إنه بدمنا يمتسألو كلن أعنتن توم زوجهم كآخر يومهم بزلو عليتات مدرون كبخيليهم وآمين ألفان أميكان أنا إبل تزلون زنبرن زمتن كل زخلك زي أبهير أملاخ هاليلويا يسوع كمتسيب بدبنا كمتسيب نحنا دما مساتاتهم حبار كنلنا علينا هاليلويا إزيو تسفانا زي أبهير يمسكن أمدري تسفا زبلو نقبرون كريلن تسفانا እግዚአብሔር تسفانا يسوع تسفانا نزل على ما بيتو من باريو هاليلويا بواغو تريو زلهم حركن نقص كنريونا እግዚአብሔር مسكن نتننا فوقو نتنبهكو يسوع كملس كلو كنريونا احواتي حنتس ندالو دا عين الزنقع حواتي كل ጊዜ ዝተዳለና ክንከውን እግዚአብሔር ይደግፈና እዚ መወዳእታ ምልክት ንሪኦ ለና እግዚአብሔር እዚ ምልክት እዚ እንተሪኢኹም ሲ ኢየሱስ ከም ዝመጽ ዘሎ እዚ ፍለጡ ተባሂሉ ከም ዝተጻሕፈ እግዚአብሔር እቲ ምልክታት ኩሉ ንሪኦ ለና እግዚአብሔር ውግእ ወረ ውግእ ኦ ሕማም ኣብ ልዕሊ ሕማም ኩሉ ትዝበልካዮ እግዚአብሔር ንሪኦ ለና ኦ ሃሌሉያ ስለዚህ ወድሰብ ብዜ ሓሰብኩም ሞ ጊዜ ክመጽእ ሞ ንስኻትኩም ድማ እተዳለኹም ኩኑ ሃሌሉያ ኢየሱስ ባዕሉ ድማ ቀልጢፈ መጽእ ኣለኹ ንነፍስ ወከፍ ድማ ከም ግብሩ ክፈድኤ ዓስባይ ድማ ምሳዩ ኦ ኣሕዋቴ ኩሉ ጊዜ ንቑሓት ክንከውን እግዚአብሔር በዛ ረፍቲ እዚኣ ጽዋዕና ኩሉ ጊዜ ዝተዳለና ክንከውን እግዚአብሔር በዛ ረፍቲ እዚኣ ጽዋዕና ኣሎ Oh, Jesus, Hallelujah. قفعن على ما وتمنيتن رحيقنا እግዚአብሔር ካብ ሓልዮት ሓዳር እግዚአብሔር ንልብና ከይከብድ እግዚአብሔር ካዳ ልብና ንዓኻ ክንህበካ እግዚአብሔር ኩሉ ጊዜ ክንጸልይ እግዚአብሔር ኩሉ ጊዜ ክንብርትዕ እግዚአብሔር ደግፈና ልብና ሲደለካ ይክሪክ هاليلويا يسوع اتننا فوقو كنريو ندلي يسوع
كدالولي أيو كيدو زلو كوزدني وكملزيو نتسفق وكفتمو نتي كبور بدعاني بتسفاي زتبيو نتي أمون بدعاني بتسفاي زتبيو نتي كبور بدعاني بتسفاي زتبيو نتي أمون بدعاني بتسفاي زتبيو تزي حالف زيركسن فتيمو زي تلمون عب سمايات زارنا باللي رستيو زلون عاي عاقري عب سمايات يا عب زامجري ايقونتين كاب عجمان مدحني بتسفى بتبيو تزي حالف زيركسن فتيمو زي تلمون عب سمايات زارنا باللي عاقري عب سمايات يا عب زامجري ايقونتين كاب عجمان مدحني بتسفى يتبيو سفرا كدالولي أيو كيدو زلو كوزدني وكملزيو بتسفق وكفتمو نتي كبور مدحاني بتسفاي زتبيو نتي أمون مدحاني بتسفاي زتبيو نتي كبور مدحاني بتسفاي زتبيو هاليلويا أمون مدحاني بتسفاي زتبيو تغنين شعاز علف كيزياوي سببا فتم كم زي معراريو نتي ناي سماي نبرا مسكر قرقر يزعلن سفرايم نسبيت عقوسن نتانيو أبتات بتيوسالي تكني شعازي حنف كيزياوي تببا فتم كم زي معراريو نتي
نافقو كريو حرر نبي يسوع كملسي أي كدن قوي دم هاليلويا يسوع سفرة خدال ولنا يكسي أبيري مسجد زين علم دم بيتو خن برينا هاليلويا بواقع نريو لو مدمك حدا ما عن دم قد يكسي أبير كرينا يكسي أبيري مسجد نزيو تسفانا هاليلويا يسوع كم توم تسفى زيبنا أيكوننا أبزامتري أيكوننا ننبر كن كيدينا يسوس كن رئي هاليلويا يسوس أحواتي حنتس تدالنا نخون حنتس نكزي أبهير نتأبا بيو خمتن حبوشتن لباما تكزي أبهيري مسكن نسو خمت سيئو أي كدوم جيني دوما هاليلويا يسوس ማራናታ ኢየሱስ ንልብና አዳለዎ ኢየሱስ አዳለዎ እግዚአብሔር ሃሌሉያ ኢየሱስ ንእግዚአብሔር ክንዝምረሉ ኢና ዝሓይሻለዎ አቤትካ መንባሬ ክንብሎ ኢና እግዚአብሔር ይመስገን አቤት እግዚአብሔር መንባር ጥዕሚ ሃሌሉያ ኢየሱስ ጎይታ ባዕሉ ብናይ ትእዝዝ ጭድርታን ብድምፂ መላእኽትን بملكة أملاك كاب السماء كورديو هاليلويا أحواتي لبا ما تنخون إجزي أبهيري مسكن بخلو تدالنا نخون إجزي أبهيري مسكن يسوس كملسيو تزمت كمتسيو أي كدم قيني تبعيلو تتحيفو له تسفانا إجزي أبهيريو تسفانا يسوسي أبزامتري ولا هم تتسفاي بلنا يسوس ننافقك كالونا يجزي أبهير كن رئيقتك ندليك كالونا يجزي أبهير ماراناتا نبليك كالونا يجزي أبهير نلبنا دالوو يجزي أبهير قفعن على موت منيتن كحيدنا يجزي أبهير نعخا بقعات كوينا خنمالالس دقفنا يجزي أبهير كمتي نسغات دليلنا كوينا خنمالالس دقفنا يجزي أبهير بتصلوتن قال أملاخن إجزابير كيزي مسخخن حلف إجزابير أبحلفني مسخخن الزارب إجزابير لبما تكبرنا إجزابير لبما تكون حق زنا إجزابير مرانا تاخن بالكن كل دقفنا إجزابير يسوع أبيت كامن بارينا نزمرينا إجزابير مسكن هاليلويا من بعد عميق زي أبهير مثل عالم أبيت كخن بريق زي أبهير سعيدة تسلا زخب كنا تمسكن
عبيتك من باري عمدري زيكوني كوسن عدلي كوسن عدلي جزيزي وسنو أبتحدث فيتك أنا في غله يريني قدسك كعرف بحفظها نعيش اللوم عبيتك من باري عبيتك من باري عمدري زيكوني كوسن عدلي كوسن عدلي جزيزي وسنو أبتحدث فيتك أنا في غله يريني قدسك كعرف بحفظها يسوسي سقام البار
معتي كنت تغيي أمسي أيترفن كمتيلة دمتي ود أملا أمسي سمعنا ساعات كل عليه مسكولهم قدوسا هادي معتي كنت تغيي أمسي أيترفن كمتيلة دمتي ود أملا أمسي سمعنا ساعات كل عليه مسكول اسكهدن أمسيسم على ساعات كل عليه مسكول لو قدوسا هذا معلتي كنت تغيي أمسي أترفن كمتيلة دمتي ود أملخ أمسيسم على ساعات كل هاليلويا هاليلويا يسوس قويتا بعلو بناي تأزاز جدرتان بدمت لملك ملاختن بملخات أملاخن كاب سماي كورديو اتوم بكريستوس زموتون قدم كتنسيوم دحرتي نحنا بهوت ان احنا زلونا نمقبال قويتا أبو أهير مساتاتهم حبيرنا بدبنا خنل علينا كم أون حوارو مسكويتا خنبرينا دقيم بزنك على تزين تتنانعو يبلنا يجزي أبهرك هاليلويا يسوس كملنسيو وزيو تسفا زي بلنا أيكوننا نبزا مدر تسفانا نزل علم مس يسوس من باريو تسفانا مس يسوس قد مرأة أيو تسفانا يجزي أبهري مسكن نجزي أبهر مملاخيو فكم ملكا مستهم قدوسانو مملاخيو ازيو تسفانا حواتي هاليلويا يسوس جينا خن زمبرينا يجزي أبهر مسكن تسفالوني يسوس ذهبني تسفالوني زختم زي قبرني دابنا خن زمبرينا هاليلويا او يسوس هاليلويا تسفانا نسخيخا يسوس نفسنا نعخا تعبيك زي أبهير وو يسوس ماراناتا يسوس هاليلويا نلبنا دالوك زي أبهير نلبنا يدالوك زي أبهير كم سرقي خونخ متأكم زبل كايق عليك زي أبهير نلبنا دول قبرنو زي أبهير كم تم لبامات كنكون نقفنا قفعن على موت النيت من كينا زي أبهير نعخا بقعد كوينا خنمالا لسدقفنا بحيلن بخئلتنا يكون نكزي كله بتأكفا هاليلويا يسوس هاليلويا
ከምቶም ተስፋ ዘይብሎም ኣይኮንኩን ኣብዛ ምድሪ ዕድለይ ዝውሰን ተስፋ ኣሎኒ የሱስ ዝሃበኒ ናብ ዕረፍቱ ከም ዘሳግረኒ ከምቶም ተስፋ ዘይብሎም ኣይኮንኩን ኣብዛ ምድሪ
እግዚአብሔር አምላክና ዚና ነኽብረካን ነመስግነካን አሎና በዘረፍ ድዚ እትብወድኻ ኢየሱስ ክርስቶስ ዝሃብካና ተስፋ ከተዘክረና ልብና ጎይታ በተስፋ ሓፍ ክብል እትናይ መወዳእታ ተስፋና ክንዝክር በመዘመራን ጌርካ እግዚአብሔር ልብና ስለዝተዛረብካዮ ክብርና ኻንበካ አሎና ተስፋ ዘይብሎም ሰባት ከም ዘይኮንና ዘኪርካና ተስፋ አለና ተስፋና ንስኻ ኢኻ ተስፋና ዘላለም ህይወት አሎና ርስት አሎና ግደሎና መወዳእታና ኣብዚ ምድር እዚ ኣይኮነን ኣብ ሰማይ ቦታ አለና ወእግዚአብሔር አምላኽና ሎሚ በመንፈስ ቅዱስ ጌርካ እትናና ዛተኻዮ ተስፋ ስለዘዘከርካና ክብር ንበካ አሎና ተስፋና ኢየሱስ ንስኻ ኢኻ بخبر نصبيكا كتمص كنريكا نافقكا غويتا يسوس نسخايخا حجون دقيمنا ماراناتا نبلالنا ماراناتا يسوس ماراناتا يسوس ماراناتا ماراناتا يسوس نعم بخبر تملس أنت خبرنا أنت ناي مودات عرفت زغونك ناي كل مفتح زغونك يسوس ماراناتا محبركا ماراناتا تبل تمنفس ماراناتا يبلالو ماراناتا يسوس بخبر تملس بخبر مساء بدبنا سماي تقلت عينتنا خريا غاب سمنا بدبنا سماي تقلت نعا يسوس تسفانا نصايقا نزام مدرزيات عرفانا يموداتات تقبرلون كلون السخايخا مفتح كلون السخايخا جيابير قدام الله يسوس كريستوس مسكبر خانعه كل خبرنا اخا يخون وقويتا الزين انا مسكنكا بدل يبكانا تنفاسي يبكانا ابيتكا ترخيبنا جيابير كنا مسكنكا سمكا خنذكر ጸጋስ ለዛብካና ተመስገን ባኻይና ንነብር باخاينا نوساوس باخاينا زلنا تبايل تصحيفكم زلو وغويتا ጸጋ ስለዛብካና باخا ننبر አሎና ምሕረትካ በዚሕልና ንነብር አሎና ሳላ ጸጋኻ ንነብር አለና እሞ ጎይታ ደዊልና ወሬታ ንመልስ አሎና ኩሉ ክብርና አኻ ይኹን ሎም ረፍድ ድማ ጎይታ በመንፈስካ ማእከልና ተመላለስ ከም ትዝመጻና አዮኸይን ምለስ قصارنا كله خفتح ما صرت زلو كله خبطس زخبده زبله كله خنكرارو برهان سلام دحنن كخونا بزبخا بسم يسوع كريستوس ابز بوتا زب ماكلنا كتحلف كتمحرون زدلخا كتمحرو كتفوسون زدلخا كتفوسو اما كلنا باهيلو كاخت ملالس እግዚአብሔር زغزينا اخان بكالونا بروح معلت قبرلنا تبارك معلت قبرلنا زي معلت زي فليت معلت تخونلنا باخان تنكفلا معلت تخون እግዚአብሔር ጸልማትና ዝቅንጠጠላ معلت تخون ጭንቀትና ዝቅንጠጠላ معلت تخون ባሂሉና ባኻት ሓጉስና እንወጸላ معلت تخون ድምጽኻን ንሰማዓላ معلت تخون እግዚአብሔር ፍሉይ መልእኽቲ ካባኻን ንረኽበላ معلت تخونልና እግዚአብሔር አምላኽና ኩሉ ክብርና አኻን በካ معلتنا كله بأخا بروخ يخون بسم يسوس آمين عشرنان مبانان كنهبينا جابيري مسجن عشرنان مبانان نهبنا خلنا مجمريا قايشنا نقعد حن متاكم كنبلينا بدحريه نابت تمدي بالنازر لو أقل قلوت كن كيدينا كبرنا أملاك يخون كمتم تسفى زي بلو ما يكون كون أبزا مدري عدل يزوسا كمتم تسفى زي بلو ما يكون كون أبزا مدري عدل يزوسا تسفى لوني يسوس ذهبني تسفى لوني تسفالوني يسوس ذهبني تسفالوني
كمزساجرني thank you Jesus عك تسفى زلهم سباتي ما بزبيت زلوا كبرنا عملاق يكون تسفى مقبي انجراي ناي نفس انجرا ناي منفس انجراي تسفى زغبت أسب تاريخهم أب depression يزاتو تسفى زيرو خبت سحق له تسفى كموتات أي مسموتات أي مسهلوات يزخون تسفى زي بلو سب مالتي سلازي እግዚአብሔር بودو بيسوس كريستوس غيرو زلالماو تسفى ስለዛሃበና ተስፋ ዘለዎም ሰባት ሕጉሳት እዮም ተስፋ ዘለዎም ሰባት ኃይል እግዚአብሔር አብኦም አሎ ስለዚህ ተስፋ ዘለዎም ሰባት ክንከውን እግዚአብሔር ስለዝረዳና ክብርን ስሙ ይሁን ነጥብጥቃኹም ዘሎ ስኻ ተስፋ ዘሎካ ሰቢኻ በልዎ ተስፋ ዘሎካ ዘላለማዊ ተስፋ ክብርን አምላኽ كبرنا أملاخنا حد حدنا سلام كن بحالنا وخلنا نأخا أبيت እግዚአብሔር بمرأي باهيلن تحقوي سلو خيلكم في الشخنا بالكم ببروه جزكم سلام تباهالو እግዚአብሔር يبارك نأخا أبيت እግዚአብሔር بمرأي تحقوي سلو كبرنا እግዚአብሔር يهون نمجمريا ጊዜ ዝመጻኩም ኣብዛ ሓለፈ ዮሴፍ ወድና አሎ نمجمريا ጊዜ መጽዮ ኣብዛ ሓለፈ ሰላም አይበልናዮን يسيف انكو عاد حن مصاك انا بيت እግዚአብሔር انكو عاد حن مصاك አበልዎ ክብርን እግዚአብሔር ይሁን ካልኦት አጋይሽ ጌሽኩም ዝቆነኹም ዚራናኩም እንኳ በደሐና ቤት እግዚአብሔር መጻኩም እንዳቶ ተካ ወይዘሮ ሳባ አገልገልትና እንኳ በደሐን መጻኩም ኤልሳ ወናይራና ክንቀኒና እንኳ ደሐን መጻኪ እግዚአብሔር ይባረክ እንኳ ደሐን መጻክ በልዋ كبرنا أملاخ يكون جيشكم زغناكم زيراناكم كبرنا እግዚአብሔር يكون قاع بدحن متاكم قرت حسكم يكون متيكم لومي فليز بلا قري زلو بزعدي اسنان دلو قنبلو ابدغططو انتلكا منچت يزبلك يا قتقفلك يبلون مخبيت قري زلو سلازي سقاتكم نقرت حسكم ابيت እግዚአብሔር ስለስተረخبكم بصانيكم كبرنا እግዚአብሔር يهون እቶም ደይ መጽኻ ብጽና ተሪፍዎም አሎ ማለት እዩ ጎይታ ይባረክ ሓደ መተን ባህታለን ንሱም ስበልኩ ተኺልና ናብ ቃል እግዚአብሔር አምላክ ክንከይዲና እቲ ደሓለፈ ጊዜ ካላንደር ሰሪሕና ወዲና ናይ ዝዓመዚ ናይ 2025 ክንበኩም ኢና ኢልና ነርና ግን ኣይወዳእናዮን ገለ ግን ክትሕዝዎ ሓደ ነገራት ከተንባሃልኩም ይደልዝ መጽ ዘሎ ሰሙን ናይ መወዳታ ሰሙን ናይ ጃንዋሪው ከም ትኩል ጊዜ እንገብሮ ናይ ጾምን ናይ ጾሎትን ጊዜ ከም ዝኾነ ከዘክረኩም ይደሊ ካብ ጽባሕ ሶን ጀሚሩ ክሳዕ ዓርቢ በሓንሳ ሓቢርና ምሸት ተራኺብና ንጽሊ ብጾምን ብጾሎትን ክንቅኒና ሰንበት ከዓ ድራር ጎይታ ክንሰርዒና እዛ መደብኩም ሓዝዎ ካልእ ኣብ ጁላይ 30 ክሳዕ ኦገስት 3 ተመዲቡ ዘሎ ኮንፈረንስ ኣብ ዳላስ ዓመታዊ ናይ ክልተ ዓመታዊ ኮንፈረንስ ኣለና ስለዚ ኩልኻትኩም ኣብ መደብኩም ከተትዎ ንኣናን ንኣዳልት ንደቅናን በብዕድሚኦም ዝኸውን ፍሉይ ዝኾነ ናይ 3 መዓልቲ ኣገልግሎት ክህልወና እዩ ስለዚ ካብ ሕጂ ጀሚርኩም ኣብ መደብኩም ሓዝዎ ካልእ ድማ ኣብ مسكرم سبتمبر 4 to 7 كا عمتاو كونفرنس ناي بيت كريستيان علنا مالتيو سلازي فولي زخونه اغلغلوت ناي منغغح غزي ناي 3 معلتون اب سبتمبر مجمريا سومون كهلونايو كال اب حدار نوفمبر دما 29 30 نوفمبر 29 مالتي عربن قدامن علت 30 سنبت يزخون زلو سلازي شعوخا ناي سبحة دار ريتريت ألنا اتم سبحة دار دخونكم بوتا حزنا لنا first come first serve you كل خاتكم سبحة دار زخونكم مسدككم ماونت أوليف دتباه لبوتا أدالينا لنا ريتريت كنقبرينا سلازتم سبحة دار يدالو ألو ازمدب زبون كهلو كاباتهم زنغالي እግዚአብሔር ይባርኮም ስለዚህ ናይ ምሕዳስ ጊዜ ኮነልናዩ ሓዳርና እንሪየሉ ተወሰነ ጊዜ ውጽእ ኢልና ንኽልተ መዓልቲ
بقال أملاخن بصولوتن نحلفلو مدب تمدبلو على 28 29 عربي مشت كدنا عربي مشت أو حديرنا قدام ملؤ معال توعيلنا قدام مشت إنا كنملس أمدبكم حازوه كل تي زلو ديتيل أقول تتكالندر مسودانا يو أبيدكم كنهبكم هنا بو مسرت كامس زلونا هيوتكم نابراكم زلو مسؤول معراريكم تبروغرامكم كتسرعوا إخوم مالتي እግዚአብሔር ይባረክ ክብርና አምላክ ይሁን አሜን ዶክ ሰምዕ ክብርና አምላክ ይሁን እግዚአብሔር ይመስገን ቀጪሉ ቃል እግዚአብሔር ከመጸናዩ ሓንቲ መተን ባህታ ዝረሳዕኳ 2025 ክናቱ ከለና ማእዘር ሰማይ ዝኸውን መብፅዓ ዓመት ንገብሮ ኣሎ ኣብ ወርሒ 20 ቅርሺ ከከም ዓቕምና ካውን ላዕሊ ክንገብር ንኽእል ኢና ካውን ታሕቲ ዓቕመይ ዝበልናውን ولا $5 نورحي عاقمي انتلناون كما هنقبر نخلينا سلازي ما أزر سماي ذكروا فرزق حونا تدالي زلو سلازي ناي كل تشحن عسران حمشتن قال يوم سبات أبتقدامي تمعلتي ناي زل عمت كفلا بيلوم يود يوم قال يوم كان يشدش تورحي يخاف لمو مالي سوم كاات تزغط سلكان يشدش تورحي يقبروا كم تز معكم كم تز معكم غيركم نمازر سماي كتحجزو حادرا قبلكم يدلي فرزق كل جزء قولي حبلي قولي حكبل كلش مس تبلنا يحجز سيزول سلازم نفرزق خاطر حجز هو لكم كمان سعرت تجبركم سبقة حكي نفرزق جبرنا እግዚአብሔር يخون እግዚአብሔር أملاك مساناي لما علتي ملقتنيا خوينو قال እግዚአብሔር زقربلنا حونا سيراك يخون كلاتنا كنسمعنا زبوتازي نمنفس قدسن نحوي سيراكن قد فيك جابير كأبو غيرو قزار برناي كبرنا عملا جابير مسكن يسوع كريستوس كويتاي أب قريك جابير نملخو أب صحاي نملخو أب كلنا نملخو جابير حكي آمين دو قرص لزغنا جابير نملخو إنا حكي جابير مسكن برتعت قري عزل حكي ግን እግዚአብሔር ሰናይ እግዚአብሔር ዛሃበን መልእኽቲ ተፍቅረን ዶይኻ ትብልያ አርስታ ተፍቅረን ዶይኻ ትብልያ መብዛሕትና ንፈልጣ ተቕስያ ናይ እግዚአብሔር ቃል ግን ኩሉ ግዜ ሓድሽ ስለ ዝኾነ ተፍቅረን ዶይኻ ትብል ንሳ መሰንበብና ክንጽሊና ወንጌል ዮሐንስ ምዕራፍ 21 ካብ ቁጥሪ 15 ክሳብ 15 ዘላ ወንጌል ዮሐንስ ምዕራፍ 21 ካብ ቁጥሪ 15 19 حراي دمت عاكو بلامش حراي እግዚአብሔር ይባረክ ወንጌል ዮሐንስ ምዕራፍ 21 ካብ ቁጥሪ 15 ክሳብ 15 ዘላ ሓደ ሎም ማዓንቲ ንሪኣ ከመይ ቀኒኹም ዓንዳቐኒኹም እንዳገንጸልኩማ ኩሉ ሰላም ድዩ ምስ ኢየሱስ መንባር ጥዑም ይሓከ مساقة حشني لهم نقول كذي እግዚአብሔር ኢየሱስ ምሳና ይሁን كذي እግዚአብሔር ይመስገን በጣም ዘሐጉስ أخيبكم ما هراي مستمسحو خا ኢየሱስ ንስምዖን ጴጥሮስ ስምዖን ወዲዮና ካብዚኣቶም ኣብ ሊጽካዶ ተፍቅረኒ ኢኻ በሎ ንሱ ኸዓ እወ ጎይታይ أنا خمسة فكركا نسخات فلت اللغة بلو نسو ياوتي أبلع بلو كم بحدش قال أي جزي سمعون وديونا تفكرن دو إخا بلو نسو هو قويتاي أنا خمسة فكركا نسخات فلت اللغة بلو نسو أباقعي حلو بلو سالساي دما سمعون وديونا تفكرن دو إخا بلو ጴጥሮስ ሳልሳይ ጊዜ ተፍቅረኒ ዶ ኢኻ ስለ ዝበሎ ጉሂዩ ጎይታይ ንስኻ ኩሉ ትፈልጥ ኣለኻ ኣነ ከም ዘፍቅረካ እውን ትፈልጥ ኣለኻ በሎ ኢየሱስ ከዓ በሎ ኣባጊዐይ ኣብልዕ ንስኻ በጽሒ ከለኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ነርካ ምስ ኣረካ ግና ኣዳውካ ከም ተልዕል እሞ ካልእ ከም ዘዕጥቐካ
ናብ ዘይደለኸያውን ከም ዝወስደካ ብሓቂ ይብለካ ኣለኹ ብኸመይ ዝመሰለ ሞት ንኣምላኽ ከኽብሮ ከም ዘለዎ ምእንቲ ክሕብረሉ እዩ እዚ ዝበለ እዚ ምስ ተዛረበ ከዓ ሰዓበኒ በሎ ጴጥሮስ ድማ ግልጽ ኢሉ ነቲ ኢየሱስ ዘፍቅሮ ወደ መዝሙር ክስዕብ ከሎ ረአዮ ንሱ እቲ ክድረሩ ከለዉ ኣብ ልቢ ኢየሱስ ጽግዕ ኢሉ ተቐሚጡ ዝነበረ እሞ ጐይታ የሕሊፉ ዝህበካ መን እዩ ዝበሎ እዩ ሽዑ ጴጥሮስ ንዕኡ ርኢዩ ንኢየሱስ ጐይታይ እዚ ኸ ከመይ ምዃኑ በሎ ኢየሱስ ከዓ በሎ ክሳዕ ዝመጽእ ክጸንሕ እንተፈትኹኸ እንታይ ገዲሱካ ንስኻ ግዳ ሰዓበኒ ስለዚ እቲ ወደ መዝሙር እቲ ከም ዘይመውት እዚ ዘረባዚ ኣብ ማእከል ኣሕዋት ወፀ ኢየሱስ ግና ክሳዕ ዝመጽእ ክጸንሕ እንተፈቲኹኸ እንታይ ገዲሱካ በለ እምበር ኣይመውትን እዩስ ኣይበለን እቲ ብዛዕባ እዚ ዝመስከረን ዝጸሓፈን እዚ ወደ መዝሙር እዚ እዩ እቲ ምስክሩ ሓቂ ምዃኑ ድማ ንሕና ንፈልጥ ኢና ኢየሱስ ዝገበሮ ግብሪ ድማ ብዙሕ ካልእ ኣሎ ኩሉ በብሓደ ተጽሒፉ እንተዝኸውንሲ ነቲ ተጻሕፈ መጽሓፍቲ ኩላ ዝዓለም እንኳ ኣይ ማእኸላን ይመስለኒ ኢሉና እግዚአብሔር ይመስገን ኢየሱስ ክርስቶስ ጐይታ እዩ ኣብ ልበይ ታርእስቲ ተፍቅረኒ ዶ ኢኻ እያ ትብል ኣብ ልበይ ዝዓመት እዚ ብሓቂ ዘነቓቕሕ እግዚአብሔር ኢየሱስ ክርስቶስ መን እዩ ክንፈልጦ ኣለና ግድነት እዩ ኣብ ዘመናት ኩሉ ግዜ ዝሕቶ እዚ ተሓቲት እዩ ሕጂ እውን ሕተት ኣሎ ኢየሱስ ክርስቶስ መን እዩ እንተዘይፈሊጥና ኩሉ ንገብሮ ኣገልግሎት ከንቱ እዩ ማለት እዩ ማንነት ናይ ኢየሱስ ክርስቶስ ተዘይፈሊጥካ ክትኣምኖ ኣይትኽእልን ኢኻ ንዘይትፈልጦ ኣይተኣምኖን ኢኻ ስለዚ ኢየሱስ ክርስቶስ መን እዩ ኣጸቢቑ ክርድአና ኣለዎ ኣብ ዝሓለፈ ኢየሱስ ክርስቶስ ብትእምርትን ተኣምራትን ከም ዝገብር ኢና ሕጂ ንኢየሱስ ክርስቶስ ከነጽንዖ ከለና ኣብ ሰለስተ ፊልድ ወይ ከዓ ዓውደ መጽናዕቲ ኢና ነጽንዖ ኣብቲ ሓደ እንታይ ይበሃል ናይ ክርስቶስ መጽናዕቲ ወይ ከዓ ክሪስቶሎጂ ብምባል ይፍለጥ ማለት እዩ ክሪስቶሎጂ ናይ ብሓቂ ክንፈልጦ ዘለና እዩ እሱ ተዘይፈሊጥና ብዛዕባ ኢየሱስ ክርስቶስ ምድሓን ኢየሱስ ክርስቶስ ከመይ ገይሩ ከም ዘድሓነና እንታይ ከም ዝገበረ ክንፈልጦ ኣይንኽእልን ኢና ማለት እዩ እቲ ካልኣይ ድማ ካብኡ ፍልይ ዝበለ ኣብ ስላሴ ኣብ ትሪኒቲ ኢየሱስ ክርስቶስ እንታይ ተራ ነይርዎ ክንፈልጦ ኣለና ሕጂ ሓደ ሰባት እንታይ እዮም ዝብሉ ኢየሱስ ክርስቶስ ከመይ ጌርና ክንፈልጦ ኣምላኽ ስለ ዝኾነ ኢልና ኢድና እግርና ኮፍ ኢልና ስቕ ኢልና ንኣምላኽ ጥራሕ ክንጽሊ ዝበሃል ነገር ጌጋ እዩ እቲ ክንፈልጦ ዝግብአና ነገር ሂቡና እዩ እግዚአብሔር እቲ ክንፈልጦ ዘይብልና ከዓ ናይ እግዚአብሔር እዩ ስለዚ ንሕና ክንፈልጦ ዘለና ዘትረፈልና የለን እግዚአብሔር ማለት እዩ ስለዚ ክነጽንዖ ግድነት እዩ ማለት እዩ ሕጂ ኣብዚ ትሪኒቲ ምስ ረኣና ብድሕሪኡ ነጽንዖ ኢየሱስ ክርስቶስ ድማ ኣብቲ ዳግም ምጽኣት እዩ ዳግም ምጽኣት ከመይ ይመስል እንተደኣ ዘይተረዲእና ብዘን ሰለስተ ዓውዲ መጽናዕቲ ተዘይረኺብና ኢየሱስ ኩሉ ንገብሮ ኣገልግሎት ክሰራ እዩ ምክንያቱ ብኣይ ጥራሕ ኢኹም ናብ ኣቦ እንታይ ትገብሩ ትኸዱ መገደሲ ንሱ ጥራሕ እዩ ስለዚ ናይ ኢየሱስ ክርስቶስ ምፍላጥ ሎም መዓንቲ ንፈልጣ ብዛዕባ ጴጥሮስ ንዝርብ ዝገበሮ እዩ ኣነ ንስኻትኩም እንተንኸውን ምናልባት ጴጥሮስ ዝገበሮ ነገር ርኢና መሓዘንና ንኸውን ጴጥሮስ ኣዝዩ ዘሐጉሰካ ኣገልጋሊ እዩ ብጣዕሚ ዘሐጉሰካ ግን ኣፉ ይቕድሞ እዩ ውዑይ ስለ ዝኾነ ኣፉ ብጣዕሚ ዝቕድሞ ሕጂ ጽቡቕ ክኸይድ ከሎ ጽቡቕ ኸይድ ሕማቕ ኸይድ ከሎ ከዓ ሕማቕ ኸይድ ማለት እዩ እዚ ቅድሚቲ መንፈስ ቅዱስ ወሪዱ ቤተ ክርስቲያን ቅድሚ ምስራታ ዝነበረ ኣገልግሎት ስለ ዝኾነ ኣብዚ ኢና ንጴጥሮስ ንሪኦ ኣብቲ ድሓር ካልእ ኣገልጋሊ ኮይኑ ተለዊጡ ብጣዕሚ ዘገርም ኣገልጋሊ ኮይኑ ኣብዚ ኸማን ዘገርም ኣገልጋሊ እዩ 12 ደቀ መዛሙርት ኣለዎ ካብቶም 12 ስሳልሳ እዩ ኣብቶም 3 ማእከል ዝበሃሉ ሓደ እዩ ጴጥሮስ ያዕቆብ ዮሃንስ እግዚአብሔር ፍሉይ ዝኾነ ዕላማ ፈፈልዩ ወስዶም ነይሩ እዩ ኣብዚኣ ኢየሱስ ክርስቶስ ሞይቱ ምስ ተንስአ
ክልተ እዋን ተራእይዎ ኣሎ ንጴጥሮስ ምስ ተራእዮ ብድሕሪኡ ግን ሓደ ነገር ኮይኑ ማለት እዩ ጴጥሮስ እንታይ ገይሩ ኣብቲ ምዕራፍ 21 ቁፅሪ 1 ጀሚርና ክንሪኦ ከለና ናበይ ከይዱ ናብቲ ዝነበሮ ናይ ቀደም ስርሑ ዓሳ ምግፋፍ ከይዱ ማለት እዩ ዓሳ ምግፋፍ መራሒ ግዲ ኮይኑ ዝኽተልዎ ብዙሓት ነይሮም መስለኒ ካብቶም 7 ካብቶም 6 ደቀ መዛሙርቲ ድማ ዋስኻ ተኸይድካ ዳ ምስኻ ክንከይድ ኢና ኢሎም ከይዶም ማለት እዩ ምስኡ ዓሳ ክገፉ ከይዶም ዓሳ ክገፉ ስለ ዝኸዱ ብዙሓት ተመራመርቲ መፅሓፍ ቅዱስ ዘፅንዑ እንታይ እዮም ዝብሉ ዓሳ ምግፋፉሲ በቃ ተስፋ ቆሪፁ ይኸይዱ እዮም ዝብሉ ግን ኣነ ከምኡ ኣይትርድእንን ምክንያቱ ምናልባት ዓሳ ምግፋፍ ስጋዕ ኢየሱስ ክርስቶስ ንረኽቦ ስጋዕ እቲ ኩሉ ነገር ዝኸውን ኢሉ ናይ ዓሳ ምግፋፍ ፓሽን ወይ ከዓ ድሌት ስለ ዝነበሮ ከምኡ ገይሩ ክኸውን እውን ይኽእል እዩ ስለዚ ምንም ስለዘይተፃሕፈልና ብዛዕባኡ ክንዛረብ ኣይንግደድን ኢና ማለት እዩ ግን ሓደ ነገር ነይሩ ናይ ጴጥሮስ ኩሎም ክሕዱኻ ከለዉ እንታይ ኢልዎ ኣነ ግን ምሳኻ እየ ክሕዱኻ ዘይኮነስ ኩሎም ዋላ ተገደፉኻሲ ኣነ ካባኻ ኣይፍለን እየ ዝበሎ እዋን ነይሩ ግና 3 ሰዓት ከም ዝኸሓዶ መብዛሕትና ንፈልጦ ኢና እዚአን ክሕድ ከሎ ከዓ እቲ ዝነበሮ ቦታ ሓዊ ጥቓ ሓዊ ነይሩ ሓዊ ክትከውን ከላ ይዝክራ ኸውን ኢለ ይሓስብ ሓዊ እንዳሰሓኑ ከለዉ እንታይ ገይሩ ነታ ሰበይቲ ምፂኢላ ትዝርብ ከተብሎ ከላስ ኣነ ይፈልጦኒ እንደገና ናብቲ ሓደ ምፂኢሉ ክዛረቡ ከሎስ እንድዒ ኣነስ ኣይፈልጦኒ እየ ክብል ከሎ ንርኢ ማለት እዩ ሕጂ ድማ ዓሳ ጠቢሶም ሓዊ እንዳበልዑ ከለዉ ምስ ተመስሑ ብልዖም ምስ በልዑ እቲ ኩነታት ዝኸውን ዘሎ ማለት እዩ እዚ እቲ መእተዊ ካበልና ሕጂ ቀሲልና ንሪኦ ኢና ምስ ተመስሑ ከዓ ኢየሱስ ንስምዖን ጴጥሮስ ስምዖን ወዲዮና ካብዚኣቶም ኣብሊፅካ ዶ ተፍቅረኒ ኢኻ በሎ እዛ ስምዖን ወዲዮና ኢሉ ኢየሱስ ክርስቶስ ክፅውዖ ከሎ ዘገርም ኩነታት ተፈፂመን መጀመርያ ፃውዒት ክቕበል ከሎ ኣብ ዮሃንስ ወንጌል ምዕራፍ 1 ቁፅሪ 42 ተዳሪናዮ ፃውዒት መጀመርያ ናይ ኢየሱስ ክርስቶስ ክፅውዖ ከሎ ጴጥሮስ ኢሉ ኣይኮነን ፀዊዕዎ እንታይ ኢልዎ ስምዖን ወዲዮና ኢሉ ይፀዊዕዎ ማለት እዩ ዓበይቲ ነገራት ዝተፈፀማለን እዛ ሽም እዚኣ ክተቕሳ ከሎ ኣትኪሉ ክሓስብ ይገብሮ ማለት እዩ ተኻልአይቲ ስምዖን ወዲዮና ዝበሎ ድማ ኣብ ወንጌል ማቴዎስ ምዕራፍ 16 ቁፅሪ 17 ኣላ እዛ ስምዖን ወዲዮና ትብል ድማ ንስኻ ክርስቶስ ኢየሱስ ክርስቶስ ወዲ ህያው ኣምላኽ ኢኻ ኢሉ ዝመለሰሉ ክፍሊ ንሳ ክፅውዖ ከሎ ስምዖን ወዲዮና እዝስ ካብ ላዕሊ ተገሊፅልካ እምበር ስጋን ደምን ኣይኮነን ክብሎ ከሎ ንርኢ ሓደ ግዜ ድማ ደቂሱ እቲ ከይድቀስ ዘይግብኦ ከሎ ደቂሱ ከሎ ዝተዛረቦ ስምዖን ወዲዮና ኢሉ ክፅውዖ ከሎ ብሰለስተ ግዜ ንርኢ ኣብዛ ክፍሊ እዚኣ ስምዖን ወዲዮና ክብሎ ከሎ ኣትኩሩ ይዛረቦ ከም ዘሎ ይርድኦ ኢለ ይሓስብ ሽም ትፈልጡ ኢኹም 4 መደባት ኣለዎ ሓቀ 4 ነገር ኢና ንጥቀመሉ እዚ ኣብ ቤት ትምህርቲ ወይ ኣብ ገለ ተማሂርና ኢለ ይሓስብ ሽም ሓደ ንመፍለይ ኢና ንጥቀመሉ ሓቀ መፍለይ ነገራት ክንጥቀመሉ ሓደስ ምስቲ ሓደ ዝተፈልየ ምዃኑ ሽም ንጥቀም ስምዖን ወዲዮና እንተወሲኸላሲ ካልእ ስምዖን ዘሎ ወይ ከዓ ካልኦት ሰባት ዝተፈልየ ምዃኑ ንጥቀመሉ ካልእ ከዓ ንግብሪ ንጥቀመሉ ኢና ዶክተር ዝኾነ ፀራባይ ዕንጨይቲ ገለት ኮይኑ ብኡ ኢና ንፅውዖ እቲ ፀራባይ ዕንጨይቲ ኣብታ ከምዚኣ ከባቢ ዘሎ ትፈልጦ ዲኻ እንተኢለኩም እታ ከባቢ ፈሊጥኩም ፀራባይ ዕንጨይቲ በቲ ግብሩ ሪኢኻ ትፈልጦ ማለት እዩ ስምዖን ወዲዮና ኢሉ ክፅውዖ ከሎ እታ መጀመርያ ኣቦኡን ኣዲኡን ዝሃብዎ ንሳ ገይሩ እዩ ዝፅውዖ ዘሎ ማለት እዩ ስለዚ ኣትኩሮ ገይሩ ክሰምዖ ከም ዘሎ ኣትኪሉ ክሰምዖ ከም ዘለዎ ንርኢ እተን ክልተ ካልኦት መደባት ሰንኪ ገድፈን እየ ናይዚ ምዕራፍ ኣገደስ ስለ ዘይኮና ንሱ ከዓ ወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ ንሱ ዕያውተ የብልዕ ኣብዚ ሕጂ ንሪኣ ቀደም ኣነ የፍቅረካ እየ እዚኦም ዋላ ንድሕሪት ተበሉ ኣነ ግን ካባኻ ኣይፍለን እየ ኢሉ ብርእሱ ዝምካሕ ዝነበረ ሰብ ሕጂ ግን እታ ትሆን ወይ ከዓ እታ ድምፂ ኣትሕት ከብላ ከሎ ንርኢ ሕጂ እንታይ ኢልዎ ረኣይዋ እንታይ ኢልዎ ንስኻ ትፈልጥ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ
ቀደም ተትኸውን ነይሩ ተቐድሚ ሕጂ ቅድሚ ምኽሓዱ ተትኸውን ነይሩ ክዛረብ ከሎ ከምዚ እዋ ጎይታይ ኣነ ደኣ ምፍቃር ጥራሕ ዲኸ ምፍቃርን እንታይ ኢና ንብሎ ብትግርኛ ፈረቓን ገለ ንውስኽ ከላ ኢና ምሽ ካብኡ ንላዕሊ እየ ዘፍቅረካ ምበሎ ሕጂ ግን እታ ዝኽሓዶ ነገር ኣብቲ ናቱ ኮንሽስነስ ኣላ ሰለስተ ግዜ ኣይክሕደካን ከም ትኽሕዶ ነጊርዎስ ክሒድዎስ ሕጂ ንሳኸ ማይሉ ክዛረብ ኣይከኣለን እንታይ ኢልዎ ንስኻ ትፈልጥ እንታይ ማለት እዩ ንስኻ ኣምላኽ ኢኻ ኩሉ ትፈልጥ ኢኻ ኣነ ከም ዘፍቅረካሲ ንስኻ ውሽጠይ መርሚርካ ልበይ መርሚርካ ስትፈልጦ ኢኻ ኣነ ብዛዕባኡ ምዝራብ ኣይደልን ካብዚኣ መምርሒ ሓንቲ ንወስድ ብዙሕ ግዜ ብዛዕባ ርእስና ንምካሕ እንተኮይንና ሓደ መዓልቲ ኣብ ጌጋ ክንረኽባ ኢና እቲ ዝምካሕ ብመን ክምካሕ ዝግባእ ብእግዚኣብሔር ስለዚ ገዛ ርእስና ሰንተር ንገብር ተራ ኮይና ማእከል ጌርና ክርስትና ንጓዓዝ ኮይና ይውዓል ይሕደር ሓደ መዓልቲ ናብ ጌጋ መገዲ ክንከይድ ኢና ምክንያቱ እግዚኣብሔር ዝደሊ እንታይ ክንከውን ክርስቶስ ኣብ ልብና ተሰሚሩ ክኸይድ እዩ ዝደሊ ተፍቅረኒ ዶ ኢኻ ትብል እዛ ቃል እዚኣ ብዙሖም ዝብልዋ ኣጋባስ ዶ ፊልዮ ዶ ገለ ተባሂሉ ይጥቀስ እዩ ትንተናታት ኣነ ግን ዮሃንስ ከምኡ ዓይነታት ፀሓፍ ኣለዎ እንታይ ማለት እዩ ተመሳሳሊ ቃል ይጥቀም እሞ ግን ሓደ ትርጉም ዝተጠቀመሉ ኣሎ ንኣብነት የሱስ ክርስቶስ ኣቦ ከም ዘፍቅሮ ነጊሩና ኣቦ ከፍቅሮ ከሎ ክልተ ቃል ተጠቂሙ ሓደ ኣጋባስ ሓደ ከዓ ኣጋፖ ኣጋፔ ተኻልኣይ ድማ ፊልዮ ታ ፊልዮ ሕውነታዊ ፍቕሪ ተሓንቲ ድማ ኣጋበ ድማ ኣምልኻዊ ፍቕሪ ሕጂ ንወዱ ኣቦስ ንወዱ ዝኣክል ክልቲአን ቃል ተመሳሳሊ ክጥቀም ከሎ ንሓንቲ ጉዲልዋ ንእስዋ ንሓንቲ ከዓ ኣዕቢዋ ማለት ኣይኮነን ስለዚ እታ ተፍቅረኒ ዶ ኢኻ ትብል ዘላ ቃልሲ ኣብታ ቃል ኣመና ምትንታን ኣድላይ ኮይኑ ኣይስምዕንን ማለት እዩ ምክንያቱ ዮሃንስ ከምኡ ብቲ ምዕራፋቱ ተጠቂሙ ስለ ዘሎ ተመሳሳሊ ቃልሲ ተጠቂሙ ግን ሓደ ዓይነት ትርጉም ተጠቂሙሉ ቅድሚ ሕጂ ስለ ዘሎ ማለት እዩ ተፍቅረኒ ዶ ኢኻ ሓደ ዘማራይ ኣብ ርእሰይ ይመፅእ ኣሎ መን እዩ ዘማራይ እሰይ ሓቀ ኢየሱስ ንስኻ ትፈልጥ ትብል መዝሙር ኣላቶ ምናልባት ካብዚ ኣውፂዋ ክኸውን ይኽእል ኢየሱስ ንስኻ ትፈልጥ ዘምሩ እስኪ ኢየሱስ ንስኻ ትፈልጥ ኢልዎ እግዚአብሔር ይባረኽ ሕጂ እቲ ንሕና ንዛረቦ ነገራት ኢየሱስ ከም ዝፈልጠና ዳኣ ኮይና ኣብ ትሕቲ እግዚአብሔር ኮይና ዳኣ ኣልና ክንከይድ ዘለና እምበር ብትምክሕቲ ክኸውን የብሉን እዋ ኣነ የፍቅረካ እየ ከም ዘፍቅረካ ግን ኣነ ኣይኮንኩን ክዛረብ ዘለኒ ንስኻ እንታይ ካይልዎ ትፈልጥ ኢኻ ሕጂ ኣነ ንስኻትኩም እንታይ ኢና ንብል ተፍቅረኒ ዶ ኢኻ ትብል ሕቶት ተመፅያ እንታይ ኢና ንብል ኣፍቅረካ ወ ግን ንስኻ እንታይ ትገብር ኢኻ ከም ዘፍቅረካስ ንስኻ ትፈልጥ ኢኻ እንታይ ማለት እያ እዚኣ ካብ ትምክሕቲ ተውፀካ ካብ ትዕቢት ተውፀካ ብሓቂ ድማ ተፍቅሮ ንጎይታ ምዃንካ ድማ ንሱ ይፈልጥ እዩ ክንጅምር ከለና ሞቲቭና ውሽጥና ንምንታይ ንገብሮ ኣለና ኩሉ እግዚኣብሔር ይፈልጠና እዩ ዝና ዲና ደሊና ሽም ዲና ደሊና ጥቕሚ ዲና ረብሓ ዲና ኩሉ ንምንታይ ንገብሮ ኣለና እንታ ኣገልግሎት እግዚኣብሔር እንታይ ገብሮ ይፈልጦ እዩ ስለዚ እንታይ እዩ ዝብሎ ዘሎ ንስኻ ትፈልጥ ኢኻ ከምቲ ቀደም ተነይተ ሞ ኣነ ደኣ በቃ ንዓኻ ሕጂ እኳ ዕድል ተሂብካኒ ዓይነት ኢሉ ከምዚ ናይ ዕዳጋ ነገር ኣይገበረን ማለት እዩ ቀጥታ ዝኾነ ገርህ ዝኾነ መልሲ ይመልስሉ ማለት እዩ ስለዚ እዚኣ ደስ ትብል ታ ኢየሱስ እንታይ ኢልዎ ዋ ቅድሚ ሕጂ ኣይፍለየካን ኢልካኒ ነርካ ሕጂ ከዓ ተመሊሰ ከምዚ ኢልካ መልሲ ትምልስ ኣለኻ ኢሉ ፀብፃብ ኣይኣትወን መብዛሕትና ፀብፃብ ንፈቱ ኢና ናይ ሰብ ሂወት ፀብፃብ ብጣዕሚ ደስ ዝብለና ምሽ እዚ ኢየሱስ ግን ከምኡ ይበሎ ቅድሚ ሕጂ ክሒድካኒ ነርካ ተመሊሱ እዩ ሓቀይ ብጣዕሚ በኺዩ ተነሲሑ ገለ እዩ ጴጥሮስ ሕጂ ብዛዕባ ይኣተወን እንታይ ኢልዎ ያውተይ ኣብለ ክንደይ ፈቃር ኢየሱስ እዩ ዘለና ማለት እዩ ስለዚ ኣብዚ ኣነ ክሪኦ ደለሎም መዓንቲ ኢየሱስ መን እዩ ዝብል ኢየሱስ ኣፍቃሪ እዩ ኢየሱስ ፍቕሪ እዩ ኢየሱስ ከምዚ ሓንቲ ነገር ጌርካስ ድሓር ተመሊሱ ዘብለካ ዘይኮነስ ናይ ካልኣይ ዝህብ ዕድል ኣምላኽ እዩ ስለዚ እንታይ ኢልዎ ያውተይ ኣብልዕ ትእዛዝ
هو ከምዚ ገበርካ ዳ ገዲፍካ ንኽትከይድ ኢኻ ዝበሉ ኣለዉ ኣገልገልቲ ኣዝዮም ዘገርሙ ኣገልገሊ ጴጥሮስ ባዕሉ እዚ ጳውሎስ ባዕሉ ከምኡ ኢሉ ሓደ ግዜ ማርቆስ ክወስድዎስ ተኸራኺሮም ምስ በርናባስ ማርቆስ ወስዶ ኢና ኖ እዚ ደኣ ሓደ ግዜ ገዲፍና ኸይዱ ኣይንወስዶን ኢና ይብሎ ዝበሎ ኣሎ ከምኡ ይበሎን ኢየሱስ እንታይ ኢልዎ ቀጥታ ትእዛዝ ዕያውተይ ኣብልዕ ኢልዎ ስለዚ ናትኩምን ዕዮ ድማ እዚኣ ይብና ማለት ጴጥሮስ ክብሎ ከሎ ንጴጥሮስ ጥራሕ ማለት ኣይኮነን ንዓና እውን ይምልከተና እዩ ዕያውተይ ኣብልዕ ስለዚ ኣብዚኣ ክንሪኣ ዝደሊ ዕያውቲ ናትካ ኣይኮነን ኢልዎ ወይ ዕያውትኻ ኣይኮነን ኢልዎ ወይ ከዓ ዕያውትኹም ኣይኮነን ኢልዎ ዕያውተይ ተናባጊዕ ናተየን ተን ዕያውትሲ ናተየን ናትካ ኣይኮናን ኢልዎ ብዙሕ ግዜ ከዓ ኣብዚኣ ንጋገያ ከምዚ ሓደ ጉስነት ክግበር ከሎ ገለ እሳቶምስ ከምዚ ናትና ጌርና ክንወስዶም ኣይግባእን እሳቶም ኣባጊዕ ናይ መን እየን ኣባጊዕ ናይ መን እየን ኣለኹም ዶምሳይ ናይ ኢየሱስ እየን ስለዚ ናይ ኢየሱስ ንሕና ነመሓደ እቲ ዝሃበና ወኪል ኮይንና ዳኣልና ንሰርሕ እምበር ንሕና ዋና ኮይንና ኣይንዓይን ኢና ማለት እዩ ስለዚ ዕያውተይ እንታይ ግበር ኣብልዕ ሓራይ ከም ብሓድሽ ከዓ ካልኣይ ግዜ ስምዖን ወዲዮና ተፍቅረኒ ዶ ኢኻ በሎ ንሱ ወጎይታይ ኣነ ከም ዘፍቅረካስ ንስኻ ትፈልጥ ኣለኻ በሎ ንሱ ኣባጊዐ ሓሉ መጀመርያ ኣብልዕ ድሓር ድማ ሓሉ ሕጂ ነብልዕን ንሕና ከምዚ ምግቢ ኣምፂና ነብልዕን ማለት ኣይኮነን ከምኡ ኣይኮነን ንዛረቡ ዘሎ ሓደቀይ ኣብልዕ ማለት እንታይ ማለት እዩ ቃል ኣምላኽ መሃር ብግዚኡን ብዘይ ግዚኡ እንታይ ግበር መሃር እዩ ዝብሎ ዘሎ ስለዚ ናተይን ናትኩም ንዕዮ ካልኣይ ዝህበና እንታይ ማለት እዩ ነፍቅሮ ንየሱስ እንተደኣ ኮይንና መጀመርያ ንገብራ ዕዮ ኮማንድ ትእዛዝያ እዚኣ ምርጫ ኣይኮነትን እንታይ ኢልና ዕያውተይ ኣብልዕ መሃር ኣብ ኩሉ ግዜ ትምህርቲ ክነቃቕሓ ኣለዎ ውሽጥኻ ማለት እዩ ስለዚ ከተብልዕን ኣለካ ክብሎ ከሎ ንርኢ ማለት እዩ ኣብታ ካልአይቲ ግን ኣባጊዐ እንታይ ግበር ሓሉ ተፍቅረኒ ምዃንካ እንተደኣ ክፈልጥ ኮይነስ እንታይ ግበር ሓልውን ኣባጊዕ ካብ ዝተፈላለየ ነገር ከይወፃ ካብ ስሕተት ትምህርቲ ድዩ ካብ ካልእ ድዩ ካብ ዝተፈላለየ ነገር ክባልሃ እንታይ ግበረን ሓልወን ኢልዎ ስለዚ ፍቕሪ ናይ ኣምላኽ ፍቕሪ ናይ ኢየሱስ ክንገልፆ እንተኮይንና ብምሕላውን ብምምጋብን ኢና ንገልፆ ማለት እዩ ሳልሳይ ድማ ስምዖን ወዲዮና ተፍቅረኒ ዲኻ በሎ ጴጥሮስ ሳልሳይ ግዜ ተፍቅረኒ ዲኻ ስለ ዝበሎ ጉህዩ ጎይታይ ንስኻ ኩሉ ትፈልጥ ኣለኻ ኣነ ከም ዘፍቅረካ እውን ትፈልጥ ኣለኻ በሎ ኣብዚኣ ሲ ድምፂ ዝወስኸላ ኮይና ዝስምዐና ሓስባ ከሎ ጎይታይ ንስኻ ትፈልጥ ኣለኻ ዓይነት ዘረባ ትመስል እዚ ናይ ትግርኛ ከምኡ ይበሎን ግን እንታይ ዝብሎ ዘሎ በቃ ሰለስተ ግዜ ምሕታቱ ሲ ገለ ተሰምዖ መስል ጉህዩ ብለና ኣሎ ሓቂ ስምዒት ናይ ጓሂ ሓዲሩ ንምንታይ ንፈልጦ ነገር የለን ንምንታይ ጉህዩ ብዙሕ ትንተናታት ተገይሩሉ ኣሎ ምናልባት ዶ ይኣምኑ ንኸውን ዶ ገለ ትበሃል ኣሎ እሱን ስለዘይተፃሕፈልና እሱ ኣይንዛረብን ግን ከምዚ ጓሃየ ግን ንርኢ ንምንታይ ሰለስተ ግዜ ሓተካ ከሎ ትኸይድ ዲኻ ብለካ ከሎ ኣነ ንስኻትኩም እሞ ከዓ እቲ ዋዒ እውን ኣሎ እንድዩ ትኸይድ ዲኻ እወ ኸይደ እንደገና ተመልሲ ትኸይድ ዲኻ እወ ኸይደ ሳልሳይ ግዜ ትኸይድ ዲኻ ኣይሰምዕን ዲኻ ካልእ ቃላት ምሃብና ሓቀይ ጴጥሮስ ግን ከምኡ ተጠቀመን ኣንስኻትኩም እንት ባህልና እውን ከምኡ ዓይነት ኣረዳዳ እንዲ ዘለና ከምኡ ዓይነት ቋንቋ ስለ ንጥቀም ኣይሰምዕን ዲኻ ካልእ ቃላት ምስ ተጠቀምና ነርና ብዙሕ ምስ ተጠቀምና ካብኡ ዝኸፍአ እውን ምስ ተጠቀምና ንኸውን ጴጥሮስ ግን ከምኡ ኣይገበረን ጴጥሮስ እንታይ ገይሩ ጉህዩ ጥራሕ ምናልባት ኣይፍለጥን ሓደ መዓልቲ ክሒደዮ ነይረስ ሕጂ ዶ ተጣራጢሩ ኸውን ኢሉ ኸውን ኣይፈልጥን ኣይተፃሕፈልና ግን ከምዚ ጓሃየ ይነግረና ኣሎ ማለት እዩ ድሓር ቅፅል ኣቢሉ እንታይ ኢለና ኣባጊዐ ኣብልዕ እታ ንስኻ ትፈልጥ ሓዝዋ ሰለስተ ግዜ ኢልዎ ሓደ ዓይነት ተመሳሳሊ መልሲ ኣብዚኣ ብምጉሃይ ገሊፅዋ እምበር ንስኻ ትፈልጥ ኣነ ከም ዘፍቅረካ ርግፅ እዩ ንስኻ ግን ካባይ ንላዕሊ ትፈልጥ ኣነ ብዛዕባ ርእሰይ ተዛሪበ ነይረ ቅድሚ ሕጂ ሓደ ግዜ ግን ከምቲ ዝበልካኒ ስለ ዘይኮንኩ ንስኻ ግን ትፈልጥ ኢኻ ውሽጠይ ናይ ብሓቂ ከም ዘፍቅረካ ብሎ ንስኻ በፅሒ ከለኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ነርካ ምስ ኣረካ ግና መዳውካ ከም ተልዕል
እሞ ካልእ ከም ዘዕጥቐካ ናብ ዘይደለኻዮ እውን ከም ዝወስደካ ብሓቂ ይብለካ ኣሎ እዚኣ ኸ ናይ መወዳእታ ናይ ጴጥሮስ ህይወት ነጊርዎ ጎይታ ስር ክፈትወካ ከሎ ናይ መወዳእካ ምዕራፍካ ነግረካ ኣበይ ከም ትኸይድ ነግረካ ጎይታ ክነግረካ ከሎ በቃ ኣገልግሎት ሂቡ ግን እታ ናይ መወዳእታ ምዕራፍ ናቱ ከም ዝመውት ነጊርዎ ከመይ ኢሉ ከም ዝመውት ድሕሪ ዋዕታ ኢልና ከመይ ኢሉ ከም ዘኽብሮ ብኸመይ ዝመሰለ ሞትና ኣምላኽ ከኽብሮ ከም ዘለዎ ምእንቲ ክሕብረሉ እዩ እዚ ዝበሎ ኢልና ናይ ቤተ ክርስቲያን ኣቦታት ጴጥሮስ ክመውት ከሎሲ መስዋዕቲ ኮይኑ ከም ዝሓለፈ ሓደ ናይ ቤተ ክርስቲያን ኣቦ ይዛረብ እዩ እቲ ትራዲሽን ስለ ዝኾነ መጽሓፍ ቅዱስ ስለ ዘይተጻሕፈ ንኽተድግፎ ቁሩብ የሸግረካ እዩ ግን ተጻሒፉ ኣሎ ከምኡ ተባሂሉ ኣሎ ማለት እዩ እቲ እንታይ ኢሉ ጎይታ ከም ዝተተሰቒሉስ ኣነ ግን ቁልቁል ኣፈይ ዝቐሉኒ ዝብል ኣሎ ከምኡ ትራዲሽን ዝኾነ እምነት ኣሎ ማለት እዩ እንታይ እቲ ዝብል ዘሎ ሞቱ ከይተረፈስ ንኣምላኽ ብሞቱ ከም ዘኽብሮ ግን ኢየሱስ ክርስቶስ ነጊርዎ ዘሐጉስ ነገር ብህይወት ከይኮንካስ ኣብቲ ስጋዕ ተመወዳእታ ናትካ መደምደምታሲ ከም ተፍቅረንስ ይፈልጥ ንዓይ ኣኽቢርካ ከም ትሓልፍ ስጋዕ መወዳእታ እውን ኣኽቢርካኒ ንላዕሊ ብሞት ከም ትፋኖሲ ይፈልጥ ኢሉስ ናይ መጀመርያ ናይ ህይወቱ ብፃውዒት ስምዖን ወዲዮና ኢሉ ጀሚሩ በታ ሽሙ ናይ መወዳእታ ህይወቱ ድማ ስምዖን ወዲዮና ኢሉ ስጋዕ መወዳእታ ስጋዕ ሞት ከም ዘኽብሮ ነጊርዎ እግዚአብሔር ክፈትወካ ከሎ ከምዚ ዓይነት መደምደምታ እዩ ዝነግረካ እግዚአብሔር ይመስገን ጴጥሮስ ድማ ልክዕ ከማይ ኮይኑ ክሳዕ ዝመውት ንኣምላኽ ኣኽቢርዎ ሓሊፉ ከኽብሮ ከሎ ዘገርም ዓይነት ኣገልጋሊ ኮይኑ ፍርህ ዝነበሮ ትብዓት ተቐይሩ ተባዕ ዝኾነ ኣማኒ ኮይኑ ምንም ክምህ ዘይብል ኣማኒ ኮይኑ መንፈስ ቅዱስ ምስ ወረደ ኣብ ማእከል ኣለዉ ዝበሃሉ ምሩእያት ዝኾኑ እዚኣቶም ተተዛሪብካስ ድላዮም ክገብሩ ካብ ዝኽእሉ ምንም ከይገደሶ ብትብዓት ክዛረብ ከሎ ንርኢ ማለት እዩ ስለዚ ኣኽቢርዎ ከም ዝሓለፈ ንርኢ ድሓር እንተቓል ሽዑ እንታይ ኢልዎ ሰዓበኒ ኣገልግሎት በካ ተፍቅሮ ምዃንካ ነግረካ መወዳእታ ዝነግረካ ግን ካብኡ ከይተልግስ ሰዓበኒ ሕጂ ናይ ጴጥሮስ ቁሩብ ካብቲ ሰብ ስለ ዝኾነ ጴጥሮስ ዘገርም ኣገልጋሊ እዩ ኣብ ቅድሚኡ ንሕና ነብል ከለና ዘገርም ኣገልጋሊ እዩ ናቱ ማቕ ዝኾነ ነገር ከውፅኢላ ኣይኮንኩን ግን ሰብ ስለ ዝኾነ ሓደ ነገራት ትርኢ እቲ ናይ ሰብ ነገር ትርኢ ኣብ ጴጥሮስ ማለት እዩ እንታይ ኢልዎ ሓደ ነገር ይርኢ ነይሩ ምስኦም መጓዓዝቲ ዘለውስ እንታይ ከም ዝኾኑ ክፈልጥ ይደሊ እዩ ማለሲ ብፅቡቕ ክኸውን ይኽእል እዩ ብሕማቕ ከመይ ይኸዱ ኣለዉ ሕጂ ሰዓበኒ ምስ በሎ ጴጥሮስ ዝመለሰሉ ሓደ ዮሃንስ ማለት እዩ ዮሃንስ ሃዋርያ ዮሃንስ እቲ ናይ መወዳእታ ምዕራፍ እሱ ኸ ከመይ ይመስል ናተይስ ነጊርካ ንለኻ እዚ ምሳና ዘሎ ክድረር ከለኻ ዝተዛረበ ኢየሱስ ዘፍቅሮ ዝነበረሲ ናቱ ኸ ቻፕተር ናቱ ናይ ምዕራፍ ናይ ህይወት እንታይ ይመስል እስኪ ከመይ ይመስል ኢሉ ሓቲትዎ መምርሒ እዚኣ ፕሪንስፕል ክንሕዝ ኣገልግሎት ንሕና ክንከይድ ከለና ኢየሱስ ክርስቶስ ናትና ኣገልግሎት እምበር ናይ ሓባር ኣገልግሎት ኣይኮነን ዝፈርደና ሓቂ እንዴ ኣብቲ ናይ ሽልማት ሲ ከለ እንዳጠመትና ኣይኮንና ንኸይድ ናትና ማንዴት ዝሃበና ኢና ንኸይድ ሪኢኹም ኣገልግሎት ከምኡ እዩ ሕጂ ጴጥሮስ ናይ እከለሲ እንታይ ይመስል እቲ ኣገልግሎት እንታይ ኢልዎ ኢየሱስ ረኣይዋ እንታይ ኢልዎ ጴጥሮስ ድማ ግልጽ ኢሉ ነቲ ኢየሱስ ዘፍቅሮ ወደ መዝሙር ክስዕብ ከሎ ረኣዩ ንሱ ከዓ ክድረሩ ከለዉ እቲ ኣብ ልቢ ኢየሱስ ጽግዕ ኢሉ ተቐሚጡ ዝነበረ እሞ ጎይታ ይሕሊፉ ዝህበካ መን እዩ ዝበሎ እዩ ሽዑ ጴጥሮስ ንዑ ሪኡ ንኢየሱስ ጎይታይ እዚ ኸ ከመይ ምዃኑ በሎ ኢየሱስ ከዓ በሎ ክሳዕ ዝመጽእ ክጸንሕ እንተፈትኹ ኸ እንታይ ገዲሱካ ንስኻ ግዳ ተዓበኒ ሕጂ ናትና ስራሕ እንታይ እዩ ንሕና ንኢየሱስ ምስዓብ ጥራይ ሓቀይ እንዴ ከማይ ኢልዎ ኣነ ኣምላኸ
ناتي وتشابتر كله فولتي أبي كم زبزح أنا بعلي الله كله سخا ناتكات راح كبر مالتي ناتكات راح كبر أجي بيتروس زي أخبل كله أبتناتهم زنبرة زقرمني حنت نايدك أمازامور تشكر زنبرة أم نحدهم سي وددر نيرو ناي منتاي من العل من أحب زبل وددر نيرو ما بسي قدمي بنتكوستي مالتي قدمي بيت كريستيان منفس قدس مورادو من أعب خابنا اسكي أنس بزح يتقع الله بيسوس اندقرم قا زي أبزي تقيس وزر يوحنس بعلو تتصحفايسي نرؤسي هم يلزقل زر رايو هم يخانيرو ناي فقري حواريات تباهيلو يدزوا حجي اتتصقع إلو زنبرة تقميتو حسي بيقونا بكويتا يقرب سلا زنبرة من البات تاريخي وتخفل اللي خون غالي كان إيقالي نوصدو صيل كات رح نمفلات خون غالي تانا مفلات قن يسوس انتايلو بزعبو ناتكا سرح يكون ناي أملخ سرح حجيناتين ناتكم سرح انتايو بزعبا قزار السنايا أباي بالسارة تتصنعك الله سي سغان دي حسابا لك تتبايلس نحنا خمس نقبر لنا نحنا خمس نقبر لنا أنا بالحكي أنا خمس نقبر لني كنبلي زي الحكي دي بعلنا نحنا نيسوس كان فولت خلنا بجزار السنة فولت أمبر ناي جروب ناي حبار فلت أتاي كون زي الإكزابير ناتنا نحنا نيسوس كان صعبه خلنا نحنا بعلنا نفس وكفنا أمبر ناي جروب ناي جوجيلا يكون زي الإكزابير مالتي تلازي ناي زب على الخو ما يزنا جرى يتزارب أنا زبالقها سعبنا نعي قبل خلنا رأي مالتي تلازي نمان كم سعب نجير ودحر كاتيلو شو انتايلو سلازي اتودى مزمورتي كم زموت الزربازي أما كالحوات وزة يسوس كناك ساعة زمت انت كدحن كتأنح انت فتخوخة انتاي قديسو كابل انبر اي موت نيوز اي بلون ابيت هتراقاقما يسوس بلا خالق سبك آبت حوات وزخا كساعة زموت تنكيرو يوحنس تنكيرو لولو تبايل وزي يسوس كوم عين الزربا يتزاربن أبتو مونغوغن كوم عين الزربا وزي إلنا زعبازس كم زخوني لهم زربا وزي يسوس انتايلو انت فتخو كتسأنح دا ايلومبر اي موتنيو اي بلاني لنا تعبير مسكن تلزي تأغلغلوت ناتنايو تقلل كبل اي موداتا اتب بزعبازز مسكرن لصحافن تودى مزمور زيو اتمسكرو حق مخانو دما نحنا نفلت اللونا لذي يوحنس كم ذا عينت مسكر قديفلنا يسوس زقبرو قبري دما بزح قال علو كله ببحادة تسحيفو انت زخونسي نتتصحف مصحف تقول لا عالم كوا اي ما اخلان يمثلن نيلو سلازي كابسين نوص النت بتاعت الله مجمريا انتايلنا يسوس كريستوس بحطو ملكة حديدو حطو ملكة كحط خلو أبوون أديون بزفلت وشم مخا قول حتى زلون عينت أبتن استقبر لن نقرات شم وصوع خلوسي كذكرن زخللن اوانات يالعلو ساقانتا سمعون وديونا شمات نذكر له خناتات አሉ አቀ ሽምና ፍሊ ዝበለ ዝተገልጸ እሞ ትዝብለና እዋናት አሉ ቦታታት አሉ ናብነት እስኪ ንዑናይ ምናልባት ዮሐንስ ወንጌል ምዕራፍ 1 ቁጥር 42 ዮሐንስ ወንጌል ምዕራፍ 1 ቁጥር 42 ንخيድ እንዛረቦ ዘለናስ መጽሐፍ ቅዱስ ከነደግፎ ማለት እዩ كاب كتر بعانن ببا كابتوم نيوحنس سميعهم نيسوس زعبو كلتس اتحادة اندرياس حاو سمعون بيتروسيو نسو قدم نحاو سمعون رخبومو نمسيح كريستوس ترجمو رخيبنا يوبلو نبي يسوس ونامزو يسوس كات أميتو نسخة أيلو سمعون وديونا إخا نسخة بيتروس ترجمو كتبها لي خابلو
ስለዚህ እዛ ናይ ስም ልውውጥ ዝተገበረተላ እዋን ትዝ ትብሎ እያ ጴጥሮስ መዓስ ከም ዝኾነ ስምዖን ወዲ ዮና ኢሉ ክፅውዕ ከሎ ኣገዳሲ ወንጌል ማቴዎስ ምዕራፍ 16 ቁፅሪ 17 ከዓ ንኺድ ወንጌል ማቴዎስ ምዕራፍ 16 ቁፅሪ 17 ኢየሱስ ከዓ መሊሱ በሎ ስምዖን ወዲ ዮና እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለፀልካን እሞ እንታይ ኢኻ ብፁዕ ኢኻ ይብሎ ከሎ ንርኢ ስለዚ ዘን ክልተ ነገራት እዛ ሳልሰይቲ ሕጂ ስምዖን ወዲ ዮና ኣብ 3 ግዜ ጥራሕ ይኮም ኢልዎ ዘሎ በታ ሽምቲ ኣፀዊዕዎ ዘሎ ስለዚ ሓደ ነገር መዘከርታ ይገብር እዩ ኢየሱስ ክርስቶስ ብዛዕባ ሓደ ነገር ክደልየና ከሎ ብመዘከርታ ንሕና ክሊር ብዝኾነ ንጹር ብዝኾነ ዋጓጎ ዘይኮነ ወይ ከዓ ከምዚ ግሬይ ዘይኮነ ነገር ገይሩ እዩ ዘረድአና ማለት እዩ ኣይተረድአናን ዘይንብሎ ዓይነት ቋንቋ ገይሩ እዩ ዘረድአና መጽሓፍ ቅዱስ ኣዝዩ ብዝረቐቐ ናይ ቋንቋ ስልቲ ኣይኮነን ተጻሒፉ ከምኡ ተትኸውን ነይሩ መብዛሕትና ንኽንርድኦ መሰሸገረና ስለዚ ክፅውዕ ከሎ ስማት ድማ እታ ቀንዲ ትበሃል ሽም ፀዊዑ ንዓና በይንና ብድምፂ ኢየሱስ ክርስቶስ ይዛረበና እዩ ማለት ዛረበና ከሎ ንዓና ጥራሕ ትኸውን ንሕና ኣፀቢቕና መዘከርታ ንገብረላ ዓይነት ገይሩ ይዛረበና ካልኣይ እቲ ርእስቲ ልዕሊ ኩሉ ኢየሱስ ክርስቶስ ኣብዚ ምድሪ ዝሓቶ ፍቕሪ እዩ ኢየሱስ ክርስቶስ ክሓቶ ከሎ ተፍቅረኒ ዲኻ ኢሉ ሓቲትዎ ኣሎ እምነት የድሕነካ እዩ ናብ ምድሓን ዘምፀካ እዩ ፍቕሪ ግን ትነብሮ እዩ ንዘለኣለም ኢኻ ከዓ ትነብር እምነት ሓደ ግዜ እንታይ ክኸውን ኢሉና ኣሎ ኣብቲ ዳግም ምጻት መን እያ ትተርፍ ካብ እምነት ተስፋ ፍቕሪ ንዘለኣለም እያ ትተርፍ ስለዚ እዚ ዓባይ ሕቶ እያ ኣነ ንስኻትኩም ሎሞ ሓታ ዘለና ኢየሱስ መፂዩስ ተፍቅረኒ ዲኻ እንተዝብለናስ እንታይ መመለስና ነፍሲ ወከፍና ሕጂ እቲ ተሓሳስባና ናብ ግሩፕ ንዝኸይድ ንሕና ንስኻትኩም ገለ ዝብል ግሩፕ ጅምላዊ ሓሳብ እዩ ዝኸይድ ብግሊ ተፍቅረኒ ዲኻ ኢልዎ ንፅል ዝኾነ ቁፅሪ ፊት ንፊት ማለት እዩ እዚኣ ክብሎ ከሎ ትዕቢት ዘለዋ መልሲ ኣይመለሰን ቅድሚ ሕጂ ትዕቢት ክትህልዋ ትኽእል እያ ወይ ከዓ ትምክሕቲ ናይ ርእሲ ዘለዋ መልሲ እያ ነይራ እዚኦም ክገድፉኻ ከለውስ ኣነ ኣይገድፈካን እየ ክሳዕ መወዳእታ ኢልዎ 3 ግዜ ክሕደት ኮይና ሕጂ ግን እንታይ ኢልዎ እወ የፍቅረካ እየ ርግፀኛ እየ ከም ዘፍቅረካ ንስኻ ግን እንታይ ትገብር ትፈልጥ ምክንያቱ እስኻ ኣምላኽ ኢኻ ኣነ ቅድሚ ሕጂ ተዛሪበ ኣፍቅረካ ኢለሲ ዝሰሓት ኩሉ እዋን ኣሎ እስኻ ኢኻ ሪስቶር ጌርካኒ መሊስካኒ እምበር ኣነ ዝተዛሪበሲ ቅድሚ ሕጅስ ኣይቀናዓን ከምቲ ዝበልክዎ ኣይገበርኩን ንስኻ ግን ሪስቶር ጌርካኒ መሊስካኒ ተመሊስካ መፂኻ ንዓይ ክትርኢ እዩ ዝብሎ ዘሎ ማለት እዩ ድሓር ቅፅል ኣቢሉ ኮማንድ ዝበና ትእዛዝ ማለት ንገብሮ ነገር ማለት እዩ ንገብሮ ነገር ይበና ታያታ ንገብራ ነገር ያውተይ ኣብልዕ እዚ ብዚ ምድሪ ዝኸለና ቅድሚ ምኻድና እግዚኣብሔር እንታይ ዝደሊ ነተን ነፍሳት ብትምህርቲ ክንምግብ ምብላዕ ማለት እዚ ምግቢ ዝተፈላለየ ከይጠሚኑ ዳ እምበር ናይ ምግቢ ዓይነት ኣይፅውዕን ሕጂ ግን ናቱ ኣይኮነን ዛረብ ዘሎ ምግቢ ኣብ ዝተፈላለየ ቦታ ከይድካ ትበልዖ ኣይኮነን ዛረብ ዘሎ ቃል ኣምላኽ ኩሉ ግዜ ብፅቡቕን ኣብ ፅቡቕ ግዜ ኣብ ቁሪ ኣብ ፀሓይ ኣብ ሃሩር ኣብ ዝጥዕም ኣብ ዘይጥዕም ቃል ኣምላኽ ክምህር ይግባአና ቃል ሰብ ኣይኮናን ንዛረብ ቃል ኣምላኽ ዕላል ኣይኮናን ናይ ቃል ሰብ ኣይኮንሱ ንግዜያዊ ንዛረቦ ነገር እዩ ቃል ኣምላኽ ክምህር ይደልየና ድሓር ቅፅል ኣቢሉ ድማ እዚኣ ከስምረላ ስለ ዝደለየ 3 ግዜ ሕቶ ሓቲትዎ ተፍቅረኒ ዲኻ ተፍቅረኒ ዲኻ ተፍቅረኒ ዲኻ ሕጂ እንታይ ዝበሃል እዚ ናይ ኢየሱስ ክርስቶስ ልብሲ ኣበይ ምዃኑሲ ኣብዚኣ ስኢሉልና ኣሎ ማለት ብዛዕባ ምፍቃር ንኢየሱስ እዩ ትቐንዲ
ኢየሱስ ክርስቶስ ክንፈልጦ እንተዳእደሊናሲ መጀመርያ ክንገብሮ ዘለና ነፍቅሮ ምዃናን ዘይነፍቅሮን ኣለሊና ኣፃዕዲና ጽቡቕ ጌርና ክንፈልጥ ይግባእ ዘፍቅሮ ሰብ ከዓ እንታይ ዝገብር ኢሉ እቲ ዘፍቅረንስ ትእዛዛተይ ይሕሉ ቅድምታ ፍቕሪ እያ ትመጽእ ማለት እዩ ፍቕሪ ዘይብልካ ትእዛዛት እንተሓሊኻ እንታይ እዩ ዝኸውን ስርዓት እዩ ዝኸውን ከምዚኣ ግበር በዚኣ ውፃእ በቲኣ እትወቲ ኮይኑ ጥራሕ እንታይ ዝኸውን ስርዓት እዩ ዝኸውን ፍቕሪ ዘይብሉ ይኸውን ማለት እዩ ፍቕሪ ሃሊዎ ክኸውን ከሎ ግን ድርብ ዓወት ማለት እዩ ስለዚ ተፍቅረኒ ዲኻ ትብሎም መዓንቲ ይሓተና ኣሎ እዛ ዓመት እዚኣ ተፍቅረኒ ዲኻ እምበኣር ተፍቅረኒ እንተኾንካ ያውተይ ኣብልዕ እምበኣር ተፍቅረኒ እንተኾንካ ኣባጊዐይ ሓሉ እምበኣር ተፍቅረኒ እንተኾንካ ኣባጊዐይ ኣብልዕ ስለዚ ምሕላው ምጉሳይ ምምራሕ ኣብቲ ግሪክ ኢለ ደኣ ከይድክመኩም እምበር እዚአን ሰለስተ ቃላት እየን ተፃሒፈን ዘለዋ ሓንቲ ሊድ ምግባር ምምራሕ ማለት እዩ ምራሕ ቅድም ብድሕሪት ኮንካ ይትመርሕን ኢኻ ሓቀይ ብቅድሚት ኮንካ ኢኻ ትመርሕ ድሕሪት ኮንካ ትኽብክብ ኢኻ ብቅድሚት ኮንካ ምራሕ እንደገና ከዓ ምግቢ ትመግብ ሳልሳይ ድማ ትኸናኸን ነተን ትብለና ኣሎ ማለት እዩ ታራብዒቲ ፕሪንስፕል ንወስዳ ናይ ካልኦት ሰብ እንዳጠመትና ኣይነገልግል እዚኣ መድከም እያ ከተድክመና እያ ክንልሕልዕ ኢና ወይ ካብቲ ኣገልግሎት እውን ክንዝሕል ንኽእል ኢና ንዓና ኣብ ፍቕሪ ክርስቶስ መን እዩ ዝቃወመኒ ክብል ከሎ ጳውሎስ ብዛዕባ ገዛ ርእሱ እዩ ዝዛረብ ነይሩ ሓቀ ድሓርከ እቶም ምስኡ ዘለዉ ርእይዎም ንሳቶም ከዓ ልክዕኹም እዮም መን እዩ ዝቃወመና ሕጂ ኣብቲ ናትና ሕቶ መጨረሻ ኣብቲ ናይ ኢየሱስ ክርስቶስ ፍርዲ ምስ ቀረብና ጅምላ ኣይኮነን ክፅውዖም ኣቦና ኣዴና ፈለጥትና ንዕሩኽትና ዓይነት ኣይኮነን ፀዊዑ ብሓደ ኣይኮነን ዝፈርደና ፍርደና ከሎ ኣብቲ ናይ ሽልማት ፍርዲ እንታይ ዝገብር እታ ፍቕርስ ከመይ ተሸሪፋ ኢና ክንሕተት ከመይ ኣሽሪፍካ እያ ኣብ መድረኽ ንዛረባ ምሽ ኣብ ደገኸ ከመይ ነፍቅር እዩ ዘሎ ፍቕሪ ከዓ ንኩሉ ሰብ ማለት ንኩሉ ሰብ ፍቕሪ ብጥበብ ዘላታ ፍቕሪ ንኩሉ ሰብ ማለት እዩ ተፍቅረኒ ዲኻ ከምቲ ጴጥሮስ ዝገበሮ ንኻልእ ሰብ እንዳጠመተ ኣታዝኸ ከመይ ኸይድ ኸውን እንዳበልና ኣይኮና ከመይ ኣሎ ከመይ እንዳበልካ ዘይኮነ ንየሱስ ዘፍቅር ሰብ ይፍለጥ እዩ ንዑ እያ ትሕቶ ማለት እዩ ሕጂ ንየሱስ ክርስቶስ ክንፈልጦ እትኮይንና መጀመርያ ባህርያት ነንፀባርቆ ፍቕሪ እዩ ፍቕሪ ዘይብሉ እትኮይኑ ዝኾነ ንገብሮ ኣገልግሎት ትርጉም የብሉን ትርጉም ዋላ ሓንቲ ትርጉም የብሉን ዋላ ካብ ሰማይ ትእምርቲ ይምፃእ ዋላ ፍልጠትና ርእስና ዝዓበየ ይኹን ኣይግድስን እዩ ፍቕሪ ዘይብሉ እትኮይኑ ኣገልግሎት ኩሉ ጥቕሚ የብሉን ሕጂ እታ ፍቕሪ ከዓ ትግለፅ እያ ማለት እዩ ፍቕሪ እንታይ ኢሉና ደንጋፂት እያ ፍቕሪ ሓብሓቢት እያ ፍቕሪ ሓቂ እያ ትፈቱ ዓመፃ ባህ ይብላን ኣብቲ ቀዳማይ ቆሮንቶስ 13 ዘሎ ማለት እዩ ስለዚ እዚኣ ናይ ካልኦት ሰባት ክንጥምት ግባአን ሓንትላ ኣብ መፅሓፍ ቅዱስ እዚኣ ኢለ ክውድእ ግዜ ከይወስድ ሓንትላ መፅሓፍ ቅዱስ ኣጋንንቲ ትእምርቲ ክግበር እዮም ሞሲ ድሓር ምናልባት በዓል ጴጥሮስ ፍሉያት ኮይኖም ተሰሚዕዎም ናብ ጎይታ መፂኦም ኣንታ ኣከለስ ከምዚ ክገብር ኮሪእናዮም ንሕና በቃ ነሳቶም ፍሉይ ከምዚ ኤክስክሉሲቪቲ ዝተዋህቦም ወይ ከዓ ኢንክሉሲቭ ኮይኖም ኣብ ጎይታ ጥራሕ ዘለዎ ኮይኑ ተረዲእዎም ዲ ኣይፈልጥን ንሱ ናይ መን ገብር ኣሎ ናይ ኣምላኽ ይብለካ ሰዓበኒ ሰዓቡኒ ኣይኮነን ኢሉ ሰዓበኒ ስኻ ንዓይ ትኸተለኒ ሰዓበኒ እዚኣ ምስ በሎ እዩ ኣሃነስ ሕራ ኢልካ ንለኻ ስካዕ ሞት ነጌርካ ንለኻ መወዳእታይ ነጌርካ ንለኻ እዝኸ ኢልዎ ማለት እዩ የሱስ ድማ እንታይ ኢልዎ ለእታ ቃል ብትግርኛ እንታይ እትብል ዘላ እንታይ ገዲሱካ ኣዝየ ዝፈትዎ ኣገልጋሊ ዳዊት ከምዚ ዓይነት ኣገልግሎት ነይርዎ ፅቡቕ ዝገበረሉ ኣሎ ሕማቕ ዝገበረሉ ናይ ዳዊት ሂወት ትፈልጥዎ ኢኹም መቸም
ኣብቲ ጽቡቕ ዝኾነሉ እዋን ክትሪኦ ከለኻ ዘገርም ነገር ተዛሪቡ ንጉስ ሳኦል ክኽብክቦ ከሎ ከብሎ ከሎ ሆታ ክበዝሕ ከሎ ስኻኮ ቅብኣት ኣለካ ገለ ክበሃል ከሎ ዳዊት እንታይ ገይሩ ኣብ በረኻ ስደድ ነይሩ ናብ በረኻ ኸይድ ነይሩ በረኻታት ኸይድ ሕጂ እንታይ ክብለኩም ደሊ እቲ ንሕና ንገብሮ ኣገልግሎት ኩሉ ግዜ ንሕና ንዓና ጥራሕ እግዚኣብሔር ዝጥምት ናባና እዩ ዝጥምት ከምዚ ኣጋጢሞም የሐዋርያት ተገሊሎም እዮም ቅድሚ ሕጂ ክንደይ ነገር ገጢሞም ግን እንታይ እዮም ዝገብሩ ነይሮም ጉዕዞኦም ፈሊጦም ይኸዱ ናብ ኢየሱስ ፍቕሪ ዝሕትል ኣይበሉን ምክንያቱ ትዘፍቅር ኢየሱስ ክርስቶስ ፍቕሪ ናይ ክርስቶስ ጋዕ መዓስ እዩ እስካዕ ዘለዓለም እዩ ከምዚ እግዚኣብሔር ከምዚ ልቸ ውልዕ ጥፍእ ተብሎ ዓይነት ዝለዋወጥ ኣይኮነን እግዚኣብሔር ፍቕሩ ዘለዓለም እዩ ኣይላወጥን እዩ ከምኡ ዓይነት የብሉን ባህሪ እግዚአብሔር ፍቅሪ ይኽብለና ከሎስ አሃሪ ኢናስ አሃብዚ አኮ ከምዚ አድሓኒ ኢሉ ቅይር ዝብል ኣይኮነን እግዚአብሔር ፍቅሪ እዩ እስከ ባሕዳም ንበል ኢየሱስ ፍቅሪ እዩ ዝሓቶ ድማ ተፍቅረን ዲኻ እዩ እምነት መሳገሪ ናብቲ ዘለዓለማዊ ህይወት መእተዊ እዩ ፍቅሪ ግን ዘለዓለም ዘነብር እዩ ማለት እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ጎይታ ባረክኩም ተባረኩ እግዚአብሔር ይባረክ ክብረን እግዚአብሔር ይሁን አሜን ንኽሰምዕ ጎይታ ተዛሪብና ኣሎ እታ ርእስቲ ተፍቅረኒ ዶ ኢኻ ያትብል ክብሪ ኣምላኽ ይኹን ኩላና ሓንቲ ጥቕሲ ኸነንብብ ይደሊ እሞ ንዝክራ ኸይደሊ ቀዳማይ ቆሮንቶስ ምዕራፍ 16 ጥቕሲ 22 ኩላኻትኩም ረእይዋ ግን ፂልኩም መጽሓፍ ቅዱስኩም ሒዝኩም ዘለኹም ቀዳማይ ቆሮንቶስ ምዕራፍ 16 ጥቕሲ 22 እንታይ ከም ትብል ረእይዋ ብጣዕሚ ዘገርም እዩ ህይወት ክርስትና ብዘይ ፍቕሪ ክርስቶስ የለን ጳውሎስ ኣብዚ እንታይ ኢሉ ብቲ ጽሑፍ ንጎይታ ዘየፍቅሮ እንተሎስ ንሱ ርጉም ይኹን ኢሉ ስለዚ ንጎይታ ከየፍቀርካ ክርስቲያን ክትከውን ኣይከኣልን ንጎይታ እናፀላእካዮስ ክርስቲያን ክትከውን ኣይትኽእልን ኢኻ ክርስቲያን ምዃንካስ ኣብ መሰረት ፍቕሪ ክርስቶስ እዩ ተሰሪቱ ዘሎ እቲ ቃል ኣምላኽ ክነግረና ከሎ ኣብ ካልእ ክፍሊ እውን ኣብ ቀዳማይ መልእኽቲ ዮሃንስ ምዕራፍ 4 ቅድም ንሱ ኣፍቂሩና እዩ ንሕና ድማ ነፍቅሮ ኢና ቅድም ንሱ ኣፍቂሩና ንሱ ምስ ኣፍቀረና እቲ ፍቕሩ ኣባና ምስ መፀ ንሕና ኸ ንዑ ብዘይ ሓልፍ ዘፍቀረና ፍቕሩ ኣባና ስለ ዘሎ ንክርስቶስ ነፍቅሮ ስለዚ ንክርስቶስ ከነፍቅሮ ተፍቅረኒ ዲኻ ዝብል ሕቶ ቀሊል ሕቶ ከይመስለኩም ሎሚ ተሓቲትናዮ ዘለና ብሓውና ሲራክ ገይሩ ጎይታ ተዛረበና እንተስተዋዲድናዮ ኣብ ውሽጥና እንተእቲናዮ ተፍቅረኒ ዶ ኢኻ ኢሉ ሓቲቱና ዘሎ ፐርሰናሊ ነፍሲ ወከፍና እንታይ ኢልና ንምልስ ነዛ ሕቶ እዚኣ ንበይንና እንታይ ንምልስ ባዕልና ንፈልጥ ንጎይታና ኢየሱስ ክርስቶስ ዘየፍቅሮ ከዓ ርጉም እዩ ተረግመ እዩ ንኢየሱስ ክርስቶስ ዘፍቅሮ እንድሕር ኮይኑ ከዓ ሰብ ከዓ እቲ ህይወት ኢየሱስ ክርስቶስ ይነብሮ ዘፍቅረኒ ትእዛዛተይ ይሕሉ ኢሉ ንክርስቶስ ዘፍቅር እንታይ ይገብር ትእዛዛቱ ይሕሉ ምዝኽንገረና ፀንሐ ተፍቅረኒ እንተኮይንካ ግብረይ ይግበር ተፍቅረኒ እንተኮይንካ እቲ ኣነ ዝደልዮ ፍቓደይ ግበር ተፍቅረኒ እንተኮይንካ ከምቲ ኣነ ዝደልዮ ናብራ ንበር ተፍቅረኒ እንተኮይንካ ንስኻ ናተይ ሪፕሬዘንታቲቭ ኢኻ ንኣይ ተርኢ ስለ ዝኾንካ ሰባት ንኣይስ ኣባኻ ይረኣዩኻ
يرأيوها نفكروينا مغنياتو نسقدم سلا زفكرنا نحنا نفكروينا نفكرون دحر كويناها نبراناها فقر كريستوس كم زلونا زرئي كخون بقديو نحاولنا تسألس نأجزيابير يفكروي زبل سب حساوي نأجزيابير نفكروينا نبل كوينا أفتنا برانا هازن تبارقنا تباري كهلو قديو نسأل أصاب زي بلنا كنكون يتفقد أملا نسألو سب انتلينا هبزا سعزيا حتحزنا ريبنت نقبر وقزيابير محرت قبر اللي افكركاين نابلكونا آغاس نحوي تسألي أيو قبو آيكونا كم تنسخاز دلخاننا آيكون كون كم تنسخاز دلخانك خون ستسأقها بني إفيسون معراف شدشتا تقصي عسران 4 بزي حلف زفكروه مستم نخلهم نتم بزي حلف رأي وإفيسون شدشتا عسران 4 بزي حلف زفكروه تسأقا مسؤوم قالو يلو بزي حلف زفكروه مستم بزي حلف زفكروه كلهم تسأقا يخون بزي حلف نزفكروه أجزي أبير تسأقا يهوهم انتاي كقبرو نوخ قلقلوة تسأقايهبهم نوخ مسلون يسوس كمسلو تسأقايهبهم فقادو خفتسمو تسأقايهبهم نكزيابير كقلقلو تسأقايهبهم محرات كقبرو تسأقايهبهم سبات كفكرو تسأقايهبهم كقلقلو أقلقلتي باروت أملاح كونو نكزيابير نتوم زفكروه تسأقا اللو تسأقا يهب هذا بروخات لهم بحاولنا بباري أملاخ بحاولنا سيراك تزاريبنا له تفكرون اليوم Do you love me? عباي حتى نعي عباي حتى وين هن مالتي رأسي يفتش Do I love Jesus? بملو لبي بقول حالي بقول نفسي بحق دين إجابير تفكره بحق دين أنا أفكره بحق نفكرهم أخوان الناس يوتنا يمسكري يزاربيو يزارب لازم فقرها بمنتاي تقلت مسلكم بمسواتي تقلت فقر بمنتاي تقلت بمسواتي ما انت حوا خايل كات سوء انا قرتال ما انت حبتها ما انت كريستوس اللي كات سوء انا قر انت قال انت تسويك فقر بمسواتي تقلت بقان قاس ابن ملاخت انت تزارب كو فقر غاب زهير لوني زغول تكون فقري جن ساعة موداتات تصنع الساعة بعمس باي بلان بحق تحقوس نبس خفوك تقبر يتحسبن فقر زلالة ماويتيا جابير فقري بالناي التحوي كاب جابير تقبل كاي فقر لك كاب الوسكي كاب جابير تقبل كاي قدم نسو افكيرناي افكيرو كاي فقر جابير اي تقبلكن فقر جابير يبلين زبل انتلو ندعي اما كلنا زلو يلن انا فقر املاخ تقبله فقر املاخ تقبلنا هنا انت بتقاقم زلو جابير فكرك يبلو جابير فكرك أفكرك تراي زي كونس بمنفسو غيرو ما عليا زي بلو فقرو قبل بقى افسيسويو فقر عملا قبل بقى فسيسويو فقر عملا خالوكا كما يجرى خجبر كي تبلسي قدم نصب فقرو أبقى مليو افسيسو اوشتغا الله نتا اوشتغا زفسسكو فقر سافسسو نابكال تذهبكو غاس نغال هابي كي هابك جابير هابا يبلني يبلنا يقدم استفكرن ديخا قبل كلس قدم فقراريو فقريهبو يقوم أزبلنا زلوا كبرن إجابير يخون إجابير يدقفنا أتوم لقويتا بزي حلف زفكر وسبات بصعانيهم أتوم زي فكر وقنا رقوماتهم يلنا لهم أسورنا قبل لنا يحفكن بلينا نقويتا مسجدنا آخن كيدينا كبرن إجابير يخون
فقر خميس بلت يا فقري بتعم حيالها فقري حيالها كناتا خابسيول يبرتع ديلو فقري كاب امنتنا لعل فقري امنتنا وانا فقري اتسريت ازلا باي ذا واي نكريستوس كنا امنوس فقر بزي بلو خنا امنو ينخلينا اتس ميكس بحنساي كيف كركاياش كتامنو ايتخلني اتس امبوسيبل فقر امنت تسفى بحنسا نبراي لونا بحنسا ينز نبراي فقري love is beautiful فقري تبغتيا تقرم يا فقري لعلو كل فقر عملاخ سلز بزا فقر زيا خنملالس بزا فقر زيا فقر تقوصاصرنا فقر املاك تقوصاصرنا بفقر املاك كناتو بفقر املاك كنوص بفقر املاك كنبر ابيتنا اب كله فقر املاك زورسوم سبات بفقر زملالس سبات كنكون እግዚአብሔር ዝደልየና لما خابزي اب بروجرام مسوص እግዚአብሔር ከም ተዛረቦም ሰባት ኮይና ክንመላለስ ጉቡናይ ተፍቅረን ዲኻ ነስተንትኖ ልብና ንመርምር ከም ተዳዊት ዝበሎ አምላክ መርምረኒ ልበይ ካፍለጥ ፈትነኒ حسابይ ካፍለጥ መገድ ዓመፃ እንተሊ ንርአ ናብትናይ ዘለዓለም መገድ አቢልካ ምርሐን ናብትናትካ ፈቃድ አቢልካ ምርሐን ዝበለ ርስና መርሚርና بتخكل كم تناي كريستوس زبلوخن كون እግዚአብሔር ክረዳና አምላክና ንለምን ንማሕፀን ምስ እግዚአብሔር ንራኸብ ርእስና ንመርምር ተቀየምኩም ሁሉ ሰብ እንተሎ ዛ 2025 ፍሊቲ ግዜ ትኾናልኩም ጸላእኩም ሞንተሎ ብዘይ ጉቡእ ካብ አፍኩም ዝወፀ ቃላት ዝሃስ ቃላት ጉይኹም ተዛረብኩም ወሰብ ዝጎዳእኩም ሞንተሎ ሕሰቦ ናይ ፈውስ ግዜ ኸውን ናይ ፈውስ ግዜ እግዚአብሔር ክረዳና ክብረን እግዚአብሔር ይኹን ሓጢር ጸሎት ክንጸልይና እንጸልይ ኩላህና እግዚአብሔር አምላክና አዚና ነኽብረካን ነመስግነካን አለና ብሩኽ አምላክ ክብርን ስምካ ሎሚ በባሪያኻ ጌርካ ስለስተዛረብካና እግዚአብሔር አምላክና ወጎይታ ከምቲ ጴጥሮስ ዝበሎ ኢና ንሕና እውን ንብል ንሕና ከም ነፍቅረካስ ንስኻ ትፈልጥ ኢኻ ጎይታ نزي مأمانة يدقف كم زبلك جيابير نحناون قال قوديلنا هاقوافن تل الناس جيابير أبا هاقوافنا ملسا نهاقوافنا ملأيو ننقعنا ملأيو أفكرك كاننا بالناس كمو زي كنا ترخبنا يو نقبزنتنا كله جيابير ريخا بحرة قبر لنا نابلبنا ملسنا أفنان لبنا نحاد زي كنا اللو زبلا كله يقرب لنا እግዚአብሔር ጎይታ ሰራዊት በሐቅ በሙሉ ልብና ከነፍቅረካ እንደሊና ከም ነፍቅረካ ድማው ጎይታ ኸሙይልና ክንነብርካ እንደሊና እግዚአብሔር አምላክ በመንፈስ ቅዱስ ጌርካ ጸጋኻ ከተፈሰስ መፍቀርት ሰባት ክትገብረና እግዚአብሔር በፍቅር እንመላለስ ሰባት ክትገብረና ናኻ ከም ዘፍቅሩኻ እግዚአብሔር ከም ፍቃድካ ዝመላለሱ ሰባት ክትገብረና በስም ኢየሱስ ንጸልይ ጸጋኻ ብዛሐልና እግዚአብሔር ዕጥቅና በጸጋኻ በመንፈስ ቅዱስ ለሙን መልአና በፍቃድካ ክንመላለስ በመንፈስ ቅዱስ ርዳና እግዚአብሔር ጎይታ ሰራዊት ከመጀመርተና መወዳታና ጸብቀልና ክንዛዝም ከለናስ እግዚአብሔር ኩሉ ዝጎደለና ዘይብልና ብልብና ሕርኽርኽ ዝብለና ዘይብልና ፈቃድካ ተዝሃብካን ክገብሮ ዝበልካን ኩሉ ገይረ ፈጺመ አኽበርኩኻ ከም ተባሃለ ከምኡ ክሳዕ ንኸውን እግዚአብሔር ፈጺምና እግዚአብሔር ፈቃድካ ተመላሊስና ናኻ ከነኽብረካ መወዳእታና ክጽብቕ ገጽካ ክንርኢ ከለና ከይንሓፍር ጎይታ ኖ ክንርእካ ከለና ስባህ ክብለና እሙን ባርያይ ክትብለና ጎይታ በዛ ሰዓት እዚኣ ብመንፈስ ቅዱስ ክትበጽሓና ብስም ኢየሱስ ንጸልይ አሎና ወእግዚአብሔር አዳውና ናባኻ ነልዕል ልብና ናባኻ ነልዕል እግዚአብሔር አዕጥቐና በመንፈስካ አዕጥቐና ኣብዚ መሪር ዝኾነ ዘመን ኣብዚ ወእግዚአብሔር ሕውስውስ ዝበለ ዘደናግር ዘመን نأملاخ زفره كما بتصلمات زبره كخوب زبره وأجزاء برهانات كوينا خنملالس ردعنا لعلت النسمعو دنقرقر تقبلل إلنا نحك فليتنا بفقر خنملالس ردعنا أجزاء
وእግዚአብሔር ዝበርሃሎም ብርሃንካ ዘለዎም መገዶም ዝፈልጡ ኣምላኾም ዘፍቅሩ ፍቓድ ኣምላኽ ዝፈለጡ ንኣኻ ዘገልግሉ ሰባት ኣብዚ ዘመን እዚ እግዚአብሔር ፍሉያት ንኣኻ ዝኾኑ ሰባት ክትገብረና ብስም ኢየሱስ ንጽልሎና ወእግዚአብሔር ኣምላኽና ኣብዛ ዘመን እዚኣ ብርሃን ግበረና ምዝኸይድ ንፋስ ከይንኸይድ እግዚአብሔር ሓልወና نيمان نتأجام كي نبل إجزابير ردعنا بتمنجد دقاق نملالس دقفنا وإجزابير زمانو زدنا غير زماني زمانو إجزابير أملاخي حسود زبزحو زماني زمانو خفوق زماني كحدة تلمتن زبزحو زماني إذا زمن زغان إحنا لنا إجزابير أبز زمن زجن فقاد كاخ نركب نفقاد كاخنا قلقل تقبل زبالة هيوت እግዚአብሔር كنبر دقفنا أمرنا حلو منفسنا حلو نفسنا حلو أكلاتنا خلو حلو أبرزنسنا تكاتونا أبكرسيت كبرها እግዚአብሔር تونا بقل قلها حبانا እግዚአብሔር قويتا سراويت مسوريا قد كاسورنا እግዚአብሔር أملاخنا كم جمرتاناس موداتنا أتصبق እግዚአብሔር أملاخنا كل خبرنا أخان بكا جد ما قويتا قلقلتنا ودينا كي يتكلنا من خدو زبلو كل مسانا خونا يتفلينا برغتنا خسر رغزمت صلاي كل እግዚአብሔር نسخا وقعيو كابكوفو سورنا بسلام بدحن نبوتانا ملسنا بيتنا خا እግዚአብሔር بيت حاقوسن بيت فقرن بيت سلامن يخونلنا ناخا نخبر له بيت دمص خان سمع له بيت يخونلنا قويتنا ناملخنا كل خبرنا أخان بكا سانا سلا زرفتك تمسكن بشم يسوس آمين thank you Jesus لا نادونا العلنا بركة እግዚአብሔር كنقبلينا كلهم أداوكم العلو እግዚአብሔር يبارككم እግዚአብሔር قص يملسلكم سلام دما يحبكم እግዚአብሔር متاوكمن موصاكمن مدقاسكمن متنساكمن يحلو أبتقدوا زبالة كل موقوس እግዚአብሔር يسعبكم كفوتنا بركة سماء እግዚአብሔር يهبكم يهلهم رخبوا ايتسانو سسنو نبرختنو وصوا ابلع لديبو زبرغت زي بسم ابون ودن منفس قدسن ابلع النفس وقفكم انبر لكم تبارك